ሰላም ሰላም ዝኸበርኩምን ዝኸበርክንን ተኸታተልቲ EMN፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ኣብ ማሕበራዊ፣ ቁጠባዊ፣ ፖለቲካዊ ትሕዝቶታት ሒዝናልኩም ንመጽእ፣ ንሎሚ እውን ኣብ ፍሉይ ኩርናዕ ኢና ሒዝናልኩም መጺና ዘለና። ከም ዝፍለጥ ኩሉ ግዜ ታሪኽ ኤርትራ ታሪኽ መንእሰያት እዩ። ኣብ ትሕቲ ዝኾነ ይኹን ኩነታት ኤርትራ ድማ ውጽኢት መንእሰያት እያ። ሕጂ እውን ብመንእሰያት እያ ትለምዕ ዘላን እትዕቀብ ዘላን። ምስ ርዝነት ጉዕዞ ታሪኽና እናክትሪኦ ድማ ኤርትራ ብድርዳራት ታሪኽ ዝተመልአት ሃገር እያ። ነዚ ታሪኽ እዚ ዝሰርሖ ድማ መንእሰይ ኤርትራ እዩ። ሎሚ ካብዚ ሰረተ እምነትን ካብዚ መንፈስን ከይወፃና ኣብ መንእሰያትን ኣብ ጉዕዞ መንእሰያት ኤርትራን ዘተኮረ ኢና ብቃና መንእሰያት ዝገልጽ ትሕዝቶ ድማ ሒዝናልኩም ቀሪብና ዘለና። መንእሰይ ኤርትራ ትማል ሎሚ ንመጻኢ ብዝብል ዛዕባ ኣልዒልና ኣብኡ ኣቲና ክልተ ጋሽ ቀሪብና ኣለና። ብመጀመርያ ቅድሚ ኣጋሽና እከለን እከለን እዮም ምባለይ ባዕሎም ምሉእ ስሞም ብምሕባር ናብቲ ዋና ዛዕባና ክንኣቱ ኢና። ፈለማ ጋሽና እንኳዕ ደሓን መጻኹም። እሞ ንምትሓዝ ክጥዕም ምስ ተኸታተልቲ EMN ፈለማ ምሉእ ስምኩም በዚ ክጅምር ዋላ። ኣነ በረኸት ብርሃነ እበሃል። ሄለን ዑቕባይ ይበሃል። ኣባል ቤት ትምህርቲ ሰውራ ጨንፈር ከሰላ ነይረ። በዚ ናይ መንእሰያት መደብ ዓዲምኩምና ዘለኹም ከዓ ብልቢ የመስግነኩም። መግለፂ ንክንህብ ኢልኩም ኣኽቢርኩም ኣብዚ ምዕዳምኩም ከዓ ብልቢ የመስግነኩም። ጽቡቕ። እሞ ደጊምና ብስም ኩሎም ተኸታተልቲ EMN ነመስግነኩም፣ በረኸት ብርሃነ ከምኡውን ሄለን ዑቕባይ። ብቐጥታ ናብ ዕላልና ክንኣቱ፣ ዋና ዛዕባና ከምዚ ቀዲምና ዝሓበርናዮ እውን መንእሰይ ኤርትራ ትማል ሎሚ ንመጻኢ ዝብል እዩ። እዚ ሃገር እዚ ትማል ብመንእሰያት ዝተረጋገጸ ሃገር እዩ። ናጽነት ክንጓናጸፍ ክኢልና። ድሕሪኡ ዘጋጠመና ድቦላ ወራርን ተጻብኦታት ናይ ግዳማዊ ሓይልን ድማ ብመንእሰያት ተሳዒሩ፣ ሕጂ እውን ኣብ ዝህሉ መድረኽ ተራ መንእሰይ እዩ ሓይሊ ኮይኑ ወይ ድርዒ ኮይኑ ወይ ዲናሞ ኮይኑ ዝስዕር ዘሎ። ንቐጻሊ እውን ሓይሊ ናይዚ መንእሰይ እዩ ነዛ ሃገር እዚኣ ካብ ተጻባእቲ ዘድሕና። ስለዚ ዝተጓዓዝናዮ ነዊሕ መዋእል ናይ ታሪኽ ኣብ ግምት ብምእታው ጉዕዞ መንእሰይ ኤርትራ ብቓና ርድኢትካ ብኸመይ ኢኻ ትትንትኖ መንእሰይ በረኸት ብርሃነ? መጀመርያ ደጊመ የመስግን። ጉዕዞ መንእሰይ ኤርትራ፣ መጀመርያ ኤርትራ ዕድለኛ እያ። ብተተኻኻእን ተወራራስን ናይ መንእሰይ ሓይሊ እያ ትነብር። ደም መንእሰይ ሰትያ ትነብር መርዓት እያ እንተበልኩ እውን ምግናን ኣይኮነን። ታሪኽ መንእሰይ ኤርትራ ከምዚ ኣቐዲመ ኣብ መእተዊ ዝበልክዎ ተንቲንካ ዝውዳእ ኣይኮነን። ምኽንያቱ ከም ኤርትራዊ መንእሰይ ኣሎ ዶ እንተኢልና ኣነ ኣብ የለን ጥራይ ምረገጽኩ። ምኽንያቱ ኣብ ሰለስተ ክመቕሎ፣ ፌዝ 1 ኣብቲ ግዜ ብረታዊ ቃልሲ፣ ምጅማር ብረታዊ ቃልስን ኣብ ጉዕዞ መስርሕ ናጽነትን ዝተኸፍለ ዋጋን መስገደልን ዝተሰግረ ማእለያ ዘይብሉ መስተንክራትን ክገልጽ መጀመርያ። ኣብቲ እዋን እቲ ኣብ 60ታት ሄይ ኢሎም ጀመሩ መንእሰያት ናይቲ እዋን እቲ እዮም። እሞ ኸዓ ብቁንጣሮ ቁጽሪ ብዝሒ ዘይብሎም፣ ዝኾነ ይኹን ሎጂስቲካል ሓገዝ ዘይብሉ፣ ዕጥቅን ስንቅን ዘይብሉ ጥራይ ኢዶም፣ ጥራይ ብድሌት ኤርትራ ናጻ ከውጽኣ፣ እዚኣ እታ ትልሚ። ብማእለያ ዘይብሉ ንሕን ሓቦን ብተስፋ ሰኒቖም ጥራይ እዮም ተበጊሶም። እዚ ግን ድሌት ሃገረይ ናይ ዝብል ድሌት ስለ ዝነበረ፣ ዋሕዚ መንእሰይ ኣብ ተኸታታሊ ማዕበላት እንዳተኸተለ እንዳተኸተለ ኣብ መወዳእታ እቲ ቃልሲ ሰሲኑ፣ እቲ ዝተሰግረ መስገደል ከኣ ከምቲ ኩላህና ንፈልጦ ማእለያ ዘይብሉ መስዋእቲ ተኸፊሉ፣ ማእለያ ዘይብሉ ስንክልና ተኸፊሉ፣ እዚ ዘይበሃል ኣደራዕ ተሰጊሩ እዩ ናጽነት መጺኡ። ምናልባት ንናጽነት ሕጂ በየን መጺኡ ንዝብል ካብቲ ምጅማር ጀሚርካ ክሳብ 91 እዝን እዝን ኢልካ ተንቲንካ ምናልባት ኣብዚኣ ቀጽሪ እዚኣ ክትውዳእ እውን ከቢድ እዩ። ግን መንእሰይ ኣብቲ እዋን እቲ ጥራይ ኢዱ እዩ ተበጊሱ። ኣብ ዝወዓሎ ዘይሓድረሉ እዋን ነይሩ። ኣሰሩ ከይፍለጥ ንደቡብ ዝኸይድ ተኾይኑ ኣንጻር ሽዳ ገምጢሉ ኣንጻር ከም ዝኸይድ ምልክት እንዳገበረ ኣብ ዝሓደሮ ከይፍለጥ ኣሰሩ ደምሲሱ ዝኸደሉ እዋን እሞ ብኣዝዩ ውሑድ፣ ከይበልዐን ከይሰተየን ዳርጋ ከም ግመል ንበሎ መዋእል ንመዓልታት ዝኸደሉ እዋናት። እዚ ክንሱ ብጽንዓት ኣብ ዘጋጠሞ ከ እንዳተዋግአን ኣብቲ ዝወዓሎ ከይሓደረ በረኻ በረኻ ብኸምዚ ኣገባብ ሰውራ ኣብ ታተ ዝነበረ ብዝሓየለ መንእሰይ ፈጢሩ፣ ብፍላይ ኣብ ድሕሪ 70ታት ኣብ ምውላድ ህዝባዊ ግንባርን ድሕሪኡን ዝተፈጥረ ኣዝዩ ንዓለም መስተንክር ዘምሃረ ሰውራ ኢና ሰጊርና። እዚ ኩሉ ብመንእሰያት ተሰግረ እዩ ማለት እዩ። እቲ ካልኣይ ገጽ እንብሎ ምናልባት ድሒርና ንመጾ ንኸውን፣ 91 ናጽነት ምስ ተረኽበ ኤርትራ እኮ ሓሙኽሽቲ ኢና ተረኪብና እኮ። ዝኾነ ይኹን ባይታ ዘይብሉ፣ ጽርግኡ ብታንክታት ተለወሰ፣ ቁጠባዊ ትሕተ ቅርጺ ዜሮ፣ ባንክታቱ ተጓሕጎሐ። ባንክታቱ ተጓሕጎሐ። እንታይ እሞ ዋላ ሓንቲ ኣይነበረን። ሓሙኽሽቲ ዝበልክዎ እሱ እዩ። ካብ ሓሙኽሽቲ ትረኽቦ ዝኾነ ይኹን ፍረ የለን። ህዝባዊ ግንባር ግን ሰረት ነይርዎ። ሰረት ነይርዎ። እዚ ሰረት ሕጂ ዝስራሕ ዘሎ ሰረት ኣብ ሰውራ እዩ ኩሉ ድራፍት ገይርዎ። እቲ ሪፈረንደም ከይተረፈ ኣብ 80ታት ኣብ ኣዝዩ ቅልውላው እዋን፣ ኣብ ከቢድ እዋን ከሎ እዩ ሪፈረንደም ኣብ 80ታት ኣዊጁ። እዚ ሕጂ ድሕሪ ናጽነት ሄ ኢሉ ክጅምር ከሎ፣ እዚ ሕጂ በጺሕናዮ ዘለና ደረጃ ብመንእሰያት እዩ ተበጺሑ ማለት እዩ። 91 ናጽነት ካብ ኣያታቱ ምስ ተረከበ፣ ባዴላን ኣፍራዛን ሒዙ ክሃንጽ ክከላኸል ጀሚሩ። 94 ከይደንጎና ኸኣ ሳዋ ተፈጢራ። ንስኻትኩም እውን መንእሰያት ኢኹም፣ ሕጂ እዚ ማእለያ ዘይብሉ ታሪኽ ትትንትኑ ዘለኹም ማለት እዩ። ኣካል ናይቲ መንእሰያት ድሕሪ 91 ዝፈረኹም ማለት እዩ። ስለዚ እዚ መንእሰይ እዚ ኣብ ካልኣይ ገጽ እውን ንህንጸት ተበጊሱ፣ ማእለያ ዘይብሉ ኣብነታዊ ዝኾነ ዲጋታት፣ ኣብነታዊ ዝኾነ ትሕተ ቅርጺ፣ ኣብነታዊ ዝኾነ ህንጻታት ኣብ ዝፈለመሉ ወደቓ ናይ ጭፍራ ወያነ ዘይተኣደነ ወራራት። ናይ ጭፍራ ወያነ እኮ ይብሎኒ ኣነ፣ ናይ ኣለና ዝብሉ ሓያላት ተተዃቲኹካ ምስምስ ናይ ባድመ ጌርካ ኣብ ኲናት ኣቲና ማለት እዩ። ዘይተደልየ ካልኣይ ገጽ ናይ ኲናት ማለት እዩ። ኣብዚ እውን ዘርኣዮ መንእሰይ ኤርትራ ዘዘሊሉ ዝኾነ ይኹን ነጋሪት ከይተጸበየ እዩ ዘሊሉ ብረት ሒዙ ኣብ ጎኒ ኣያታቱ ተሰሊፉ። ዘመስከሮ ናይ መኸተ ሓይሊ። ናይ መኸተ ሓይሊ። ኣብዚ እውን መስተንክር እዩ ተሰሪሑ። ልክዕ እቲ ኣብ ግዜ ቃልሲ ዝነበረ ዳግማይ ብዓጸፌታ እዩ መሊስሉ። ምናልባት ወያነ ትሓልሞ ዝነበረት ጀንትራ እዩ፣ ዓቕሚ የብሉን፣ ተመኩሮ የብሉን ብዝብል እያ ኣበጊሳቶ። ኣብኡ ባይታ ዝጸንሓ ግን ምናልባት ንኤርትራ ዳግማይ ግልጽ ኢሎም ዘይጥምቱሉ መቕጻዕቲ እዮም ተቐጺዖም ሽዑ። ዘዘሊሉ ታንኪ ብቦምባ ዝማርኽ መንእሰይ እዩ ተፈጢሩ። ስለዚ ታሪኽ ኤርትራዊ መንእሰይ ኣብ ደምና ዝሰረጸ እዩ እምበር ናይ ሰውራ ዝነበረ ስለ ዝተመኮረ ድሕሪኡ ዝመጸ ካልእ ካልእ ኣይኮነን። ኤርትራዊ፣ እታ ኤርትራ ትበሃል ኣብ ደሙ ዝሰረጸት ምስሊ እያ። ስለዚ እዚ ታሪኽ እዚ ድሕሪ ኲናት ናይ 3 ዓመት ናይ ወያነ እውን ኣይሰላማይ ኲናት ተፈጢሩ። ኣብዚ ሰንፈላል እዚ እውን ብሓደ ኢድ ብረት ብሓደ ኢድ ኣፍራዛን ባዴላን ስቲል ቀጺሉ። ከባቢ 18 ዓመት ማንም ኣለኹ ዝብል ሃገር ዘይሽከሞ ኣደራዕ ፖለቲካዊ፣ ስነ ኣእምራዊ፣ ወተሃደራዊ ኲናት ተጻዊርና ኢና ኣብዚ በጺሕና። እዚ ብሳላ መን? ሳላ መንእሰይ ጥራይ እዩ። ኤርትራ ምናልባት ኣብ ዓለም እውን እንተበልኩ ምግናን ዘይኮነ ጥይት ዘይስምዓላ ደሴት ሰላም ኣብ ኣፍሪቃ ዘረባ የብሉን። ኣብ ዓለም እውን ደሴት ሰላም እንተልያ ኤርትራ ጥራይ እያ። እዚ ኸኣ ሳላ መን? ሳላ መንእሰይ ኤርትራ እዩ ማለት። ምናልባት ሓደ ጸጋ ኣሎ ንሕና ዘይንርድኦ ጸጋ። እዚ ጸጋ እዚ መኣስ እዩ ዝነቱግ ተኢልካስ፣ ዝኾነ ይኹን ኣበር ኣብ ኤርትራ ክርከብ ከሎ ነቲጉ እዩ ዝወጽእ። እዚ ውሽጥና ዘሎ ስምዒት እዩ። ኣካል ናይቲ ረቂቕ ሓይሊ። ኣካል ናይቲ ዘይትርእዮ ዘይትድህስሶ ረቂቕ ሓይሊ እዩ። ስለዚ እዚ መንእሰይ እዚ ብሕጂ እውን እንታይ እዩ ናበይ እንተኢልካኒ እሱ እዩ ክቕጽል። እዚ ንሪኦ ዘለና መንእሰይ እኮ እዩ። ሳዋ እተፍርዮ ዘላ መንእሰይ ምናልባት ክጅምር ከሎ ሳዋ ብዙሕ እዩ ነይሩ። እንታይ ኮን ይኾን እቲ ዕላማ፣ ኣብ ከምዚ ዝኸዶ ቦታ ጣንጡ ኣሎ ገለ ዝበሃለሉ እዋን ከምዚ ረቂቕ። ህዝባዊ ግንባር ግን ናቱ ዶክትሪን ሓያል እዩ፣ ናቱ ቪዥን ሓያል እዩ። ንነውሕ ንወለዶታት ዝጥምት ራእይ ዘለዎ። ንህዝባዊ ግንባር ከምዚ ብቐሊል ዝግለጽ ይመስል ይኸውን፣ ሰራውሩ ነዊሕ እዩ። ንመጻኢ እንታይ ክገብር ከም ዘለዎ ዝፈልጥ ስለ ዝኾነ 94 እዛ ናይ ሳዋ ኣዊጁ። ሎሚ ሳላ ሳዋ ኤርትራ ደው ኢላ ብኽልተ እግራ ተተኺላ ንዓለም ዘዛርብ መንእሰይ ፈጢራ ኣላ። ገለ ሰብ ብህንጻታት፣ ፓላሶታት፣ 10 20 ደርቢ ምስ ሰርሐ ከምዚ ዝሓለፈሉ በቃ ኣብዚ ብጻሕ በጺሕና ይብል ይኸውን። ኤርትራ ግን ከምኡ ኣይኮነትን። ኤርትራ ክብል ከለኹ ህዝባዊ ግንባር እየ ክብል ሕጂ እውን። ካፓሲቲ ቢልዲንግ ወይ ድማ ሂማን ሪሶርስ ናቱ እዩ ዘደልድል ዝሃንጽ። ንመንደቕ ከኣ ሰብ እዩ ዝሃንጾ። ኤርትራ ኣብዛ ዝሓለፈ 20 ዓመት ሰብ እያ ፈጢራ። ሓንጎል ናይ መንእሰይ እያ ፈጢራ። እዚ መንእሰይ እዚ ሳላ ዝተፈጥረ ከኣ ደው ኢልና ሎሚ ከም ሃገርን ህዝብን ኤርትራ ኢልና ንዝምር ዘለና ማለት እዩ። ጸላእትና እኮ ክንህሉ ዘይኮነስ ካብ ገጽ ዓለም ክሓኩና እዮም ተበጊሶም እኮ። እዚ ናይ ወያነ ዓጀውጀው እሱ ይኮነን እቲ ምስጢር። እቲ ምስጢር ክንይኡ ዝኸይድ እዩ። ሓያላን ኢና ዝብላ ምዕራባውያን ሃገራት ንኤርትራ ካብ ገጽ ዓለም ንምድምሳስ ስትራቴጂካዊ ጥቕሞም ንምርካብ ዘይገበርዎ ዘይኣለምዎ ውዲት ኣይነበረን። ካብዚ ውዲት ክንድሕን እዚ ኩሉ ዝበሃል ዘሎ ሳዋ ከምዚ ዶ ኣገልግሎት ነዊሑ ዶ መንእሰይ ብዘይ ክፍሊት ይሰርሕ ኣሎ፣ እሱ ይኮነን እቲ ምስጢር። ሳዋ ራዕዲ ኮይናቶም ስለ ዘላ መንእሰይ ካብ ሳዋ ክእለ እሞ ድልየቶም ንምፍጻም ጥራይ እዩ። እምበር ሳዋ ፈውሲ ወይ መድሃኒት ናይ ኤርትራ እያ። ክትህሉያ ንመጻኢ እውን ንወለዶታት ክትቅጽል እያ። ምናልባት ሕጂ እውን ቅድሚ ሕጂ እውን ኣብ ገለ ኣብ ሬድዮ ተዛረብክዎ ነይሩ። ሳዋሲ ንወለዶታት ክትነብር ኣለዋ፣ ክትነብር እያ ኸዓ። ምኽንያቱ ሳዋ እንተልያ ጥራይ ኤርትራ ትነብር። ንሕና ዘለናዮ ስትራቴጂካዊ ኣቀማምጣ ንተጻባእቲ ዝዕድም ቦታ ስለ ዝኾነ፣ ደቂሶም ከኣ ስለ ዘይሓድሩ፣ መንእሰይ ኩሉ ግዜ ነዚ ፈሊጡ፣ ዝፈልጥ መንእሰይ ከኣ ለበዋ ዘየድልዮ መንእሰይ እዩ። ስለዚ ኣነ መንእሰይ በዚ እየ ክገልጾ ዝኽእል። መንእሰይ ኤርትራ ማለት ብርቂ ህይወት ናይዛ ሃገር እዩ። በቃ ዝኾነ ይኹን ካልእ መግለጺ ቃላት ይሓጽረካ። ጽቡቕ በረኸት ብርሃነ፣ ኣዝዩ ጽቡቕ ሓበሬታ ኢኻ ትህበና ዘለኻ። ሳዋ ዋላ እናሻዕ መርዘን ተጻባእታ ትኹን፣ ሕጂ እውን ክስስን እያ ኢኻ ወዲእኻልና ዘለኻ። ናባኻ ክምለስ ሄለን ዑቕባይ፣ ኣብቲ ናይ በረኸት ትምልእ እዮ እንተሎ ክትቅጽል ትኽእል፣ ግን ምስኡ ተኣሳሲሩ ትኸይድ። ኩሉ ግዜ ቅያታት ደቂ ኣንስትዮና እውን ቅድሚ ናጽነት ይኹን ኣብ ወራር ጭፍራ ወያነ ዘመዝገቦ ዓወት ኣዝዩ ትእንግርቲ ታሪኽ ኢና ኢልና ክንገልጾ ንኽእል። ኣብ ቅድሚ ናጽነት ንኣብነት ካብ ኣብነት ክንወስድ፣ ኣብ ርእሲ እቲ ተፈጥራዊ ዘሎ ህያብ ኣብ ውሽጠን ዕሸል ሒዘን ክሳብ ናይ 8 ወርሒ ሒዘን ኣብ ቅድመ ግንባር እናተረጋረጋ ዝተሰውኣ ደቂ ኣንስትዮና ኣለዋ። ቅያታት ደቂ ኣንስትዮና ብደቂ ኣንስትዮና ክግለጽ እንከሎ እውን ሓደ ናቱ መቐረት ኣለዎ እሞ፣ ነዛ ሕቶ እዚኣን ነዛ ቀዲመ በረኸት ክብሎ ጸንሐ ትምልእሉ እንተሎን ወሃሂድኪ ብኸመይ ክትገልጽዮ? መጀመርታ ቃልሲ ህዝቢ ኤርትራ ክጅምር ከሎ፣ በዓል ዓወት ክጅምርዎ ከለዉ መንእሰያት እዮም። ኣብቲ ሽዑ ግዜ ነዚ ሕጂ ዘለናዮ ራእይ ስለ ዝነበሮም እዮም ቃልሲ ጀሚሮም ማለት እዩ። ብረታዊ ቃልሲ ክጅመር ከሎ፣ እቲ ሽዑ ህዝባዊ ሓይልታት ክምስረት ከሎ እውን መንእሰያት እዮም መስሪቶሞ። መጻኢኦም ከኣ ነጻን ውሕስትን ሃገር ንኽትህሉ፣ ነዛ ሕጂ ዘለና ኤርትራ ማለት እዩ። ንብሕጂ እውን ብልጽግቲ ንኽትከውን ኤርትራ፣ ኣብቲ ሽዑ ግዜ ዝነበሩ መንእሰያት እዮም ተሊሞሞ እቲ ቃልሲ። ብኡ መንጽር ከኣ ማዕረ ማዕሪኡ ድሕሪ ናይ ህዝባዊ ሓይልታት ከኣ ናይ ተሳትፎ ናይ ደቂ ኣንስትዮ እቲ ዝነበረ ጸቕጥታት፣ እቲ ዝነበረ ተጻብኦታት ሰጊረን ሓይለን ንኽወጻ ከኣ መንእሰያት ደቂ ኣንስትዮ ብማዕረ ማዕሪኡ ድማ ኣብ ቃልሲ ተሳቲፈን ማለት እዩ። ማዕረ እቶም ኣሕዋተን ከኣ ተሳቲፈን ናጽነተን ኣምጺአን። ክንሪኦ ከለና ሓፈሻዊ ታሪኽ ናይ ኤርትራ፣ ኤርትራውያን ደቂ ኣንስትዮ ብኹሉ መዳየን ተቓሊሰን ማለት እዩ። ኣንጻር ሕብረተሰብ፣ ኣንጻር ጸላኢ። ድርብ ቃልሲ እዩ ነይሩ ናይ ኤርትራዊት ጓል ኣንስተይቲ ማለት እዩ። እቲ ሕብረተሰብና ዝነበረ ጸቕጥታት ገሊሀን ወጽየን ካብ ገዝአን ንመሰለን ተቓሊሰን ኣብዚ ደረጃ እዚ ኸኣ ኣብ ዝለዓለ ጽፍሒ በጺሕና ኣለና ማለት ሳላ ናተን ገድልን ሳላ ናተን ጻዕርን ማለት እዩ። እዚ መንእሰያት ኮይነን እውን ካብቲ ብጾተን ንኸይተርፋ ተፈጥሮ ዝሃበና ነገራት ኣሎ፣ ብዙሕ ነገር ዝዕንቅጸካ ማለት እዩ። ንዕኡ ግን በዲሀን ብዙሕ መሰናኽላት እንዳሃለወን ኣብ ከብደን ዕሸል ሒዘን ካብ ድፋዕ ብሓይሊ ተጎቲተን ዝወጻሉ ግዜያት ኣሎ ነይሩ ማለት እዩ። እቲ ግዜ እቲ ምስ ዘለካ ባህርያዊ ጸገማት ንዕኡ በዲህካ ኤርትራዊት ጓል ኣንስተይቲ ሲ ሓያል ኲናት እያ፣ ድርብ ኲናት እያ ኣሕሊፋ። ከም ዝረኣናዮ ናይ በረኸት ዝበሎ ከኣ ታሪኽ መንእሰይ ኤርትራ ገሊጽካ ኣይውዳእን እዩ። መንእሰይ ኤርትራ እሱ እዩ እቲ ቀንዲ ሕመረት ናይዛ ሃገር። ከምቲ ህዝባዊ ሓይልታት ዝበሎ መንእሰይ ይንቃሕ ይወደብ ይተዓጠቕ ትብል ቴማ እዚኣ እታ ቀንዲ ዝሰርሓላ ህዝባዊ ግንባር ሕጂ ሳ ብጣዕሚ እያ ድሕሪኡ እውን መጽያ እታ ይንቃሕ ይወደብ ይተዓጠቕ ናይ ሳዋ መጽዩ ማለት ናይ ሳዋ ከኣ ዝረኣናዮ እዩ። ሰለስተ ወራራት ከመይ ገይሩ ጀንትራ እንዳበልዎ ዘምከነ ማለት እዩ። ደቂ ኣንስትዮን ደቂ ተባዕትዮን ማለት መንእሰይ ኤርትራ ብሓፈሽኡ። ድሕሪኡ እውን ዝመፀ ድሕሪኡ እዚ ሕጂ ንሪኦ ዘለና ኩነታት እውን ሃገሩ ንምውሓስ ሃገሩ ንምህናፅ ኣይተዛነየን። ኣይ ኩናት ኣይ ሰላም ኣብ ዝነበረናሉ ግዜ መንእሰይ ኣይተዛነየን። እሞ ስነ ኣእምራዊ ኩናት እንዳመፀ ከሎ እዚ ንሪኦ ነበርና፣ ምስይጣን ንመንግስትኻ ንዘለናዮ ኩነታት ንምስይጣን መንእሰይ ሓንጎሉ ክከፋፈል፣ ሃገሩ ገዲፉ ንክኸይድ ብዙሕ ተፃብኦታት እዩ፣ ፈተነ እዩ ሓሊፉ መንእሰይ። መንእሰይ ከዓ ወሳንን ዳሽሙ እዚ ሓይልን ዘለዎ እዩ። ንዑ ኢኻ ክትፀሉ ዘለካ። ብዙሕ ሰሪሖምሉ ግን መንእሰይ ኤርትራ ክምህ ኣይበለን። ተፃቢእዎ፣ ተፃዊርዎ፣ መኪትዎ ከዓ ወፂኡ። እዚ ሕጂ ንሪኦ ዘለና መንእሰይ ከዓ እዚ ንእሽተይ ወለዶ ዘይትፅበዮ ተኣምር እዩ ዝገብር ዘሎ። ሃገሩ ሃንፅ፣ ሃገሩ ከላኸል፣ ማዕረ ማዕሪኡ ድማ ኣብቲ ዘሎ ኩሉ ህልው ኩነታት ማዕረ ይሳተፍ ኣሎ ማለት እዩ። እዚ መንእሰይ ኤርትራ ኣነ ብከምዚ እየ ክገልፆ ዝኽእል። ፅቡቕ ሄለን። በረኸት ናባኻ ክምለስ፣ ኩሉ ግዜ ከም ንሪኦ ዋላ ካብ ታሪክ 40ታት 50ታት ምልስ ኢልና ክንውከስ እንከለና ህዝቢ ኤርትራ ኣብ 50ታት ኣብ 60ታት ናፅነቱ ዝግብኦ እናሃለወ ዝተጠልመ ህዝቢ እዩ። ከምቲ ብቐፃልነት እውን ዝበሃል በዓል ጆን ፎስተር ዳላስ ዝበልዎ ሓደ ታሪካዊ ጌጋ ኣሎ። ህዝቢ ኤርትራ ናፅነት ይግብኦ ነይሩ፣ ግን ምስታ መሓዛና ኢትዮጵያ ክንብል ክቁረን ፈሪድና ኣለና ዝብል። ካብ ሽዑ እቲ ነድኩ እቲ ተርባፅ ናይ መንእሰይ ኤርትራ ናብ ቃልሲ ዝንውነው ወይ ዝብገስ ማለት እዩ። እቶም ናይ ሽዑ መንእሰያት ክንሪኦም ከለና በረኸት እውን ትጠቕሱ ነርካ ዓንተወይ ኣብ 20ታት እዮም። ኩሉ ግዜ እዛ ሃገር እዚኣ እዛ ንነብራ ዘለና ኤርትራ ብደቂ 20ታት ብደቂ ድሓር እውን እናመፀ እናመፀ ብመንእሰያት ብኣጠቓላሊ ዝተመስረተት ኤርትራ ኢና ንነብር ዘለና። ስለዚ ምስቲ ሕሉፍ ታሪካዊ ጌጋታት ናይ ርእሰ ሓያላን ይኹን ድሕሪ ናፅነት እውን ዘጋጠመና ድቦላ ወራር ናይ ጭፍራ ወያነ ብምግንዛብ ንመኸተ ናይ ህዝቢ ኤርትራ ብኸመይ ኢኻ ትገልፆ? ሕጂ እውን ገና ሓደ ምስጡር ዝኾነ ነገር ንህዝቢ ኤርትራ በታቲንካ ከመይ ጌርካ ናፅነቱ ተሕድጎ፣ ከመይ ጌርካ ወደባቱ ተሕድጎ፣ ከመይ ጌርካ ንሓድሕዱ ከም ዝቋየቑ ጥራይ ክንዲ ሃገር ኤርትራ ኣብ ማእኸሉ ገይሩ ዝካታዕ ንሃገረይ ብኸመይ ሃንፅ፣ ሃገረይ እንታይ የድልያ፣ እንታይ ባጀታዊ ትሕዝቶ ድልያ ኢሉ ክዛተ ዝውዕል ንሓድሕዱ ክቋየቑን ክጨቃጨቕን ዝውዕል ኤርትራዊ ንምህናፅ እውን ዘይግበር ነገር ምስጢራት ሽርሕታት የለን እሞ ኣብታት እንዳኣተኹም ክልተኹም ብኸመይ ትንትንዋ? በረኸት ፈልማ። ኣብዚ ሕጂ እውን ኣብቲ ስነ ኣእምራዊ ኩናት ኢና ኤርትራዊ መንእሰይ መጀመርያ ዘይክማህ ውሽጣዊ ረቂቕ ሓይሊ እዩ ዘለዎ። እዚ ከምዚ ኣቐዲምካ ዝበልካዮ እዚ ሎሚ ዝግበር ዘሎ ስነ ኣእምራዊ ኩናት ሎሚ ዝጀመረ ኣይኮነን ወይ ሃንደበ ዝመፀ ኣይኮነን። ብመፅናዕቲ ኣብ 40ታትን 50ታትን ኣቦታትና ኣባሓጎታትና ዝምክትዎ ዝነበሩ እዩ። ዳግማይ እንዳ ተሓደሰ እዩ ዝመፅእ ዘሎ እምበር ሓድሽ ኣይኮነን። እዚ መንእሰይ እዚ ግን ተዋጋእን ጅግንነት ዝፍፅምን ጥራይ ኣይኮነን። ሓያል ኣእምሮ ዘለዎ መንእሰይ እውን እዩ። ገሊፆሞ እኮ እዮም በዓል ኣቦይ ረመዳን መሓመድ ኑር፣ ሓርበኛ ረመዳን መሓመድ ኑር፣ ዝተፈላለዩ ሓርበኛታት በብእዋኑ ይገልፅዎ እዮም። ደቂ 16፣ 17፣ 18 ክሳብ 20ታት ሲ ሃገር ኢሉ እሞ ጥራይ ኢሉ ዝኾነ ይኹን ሓገዝ ዘይብሉ ናይ ደገ ጥራይ ዘይኮነ ናይ ውሽጢ እውን ትሕዝቶ ንእሽተይ ሒዙ ዘይብገስ እንታይ ሒዙ እንተኢልካስ ተስፋ ጥራይ ሒዙ ተበጊሱ። እቲ ተፃብኦ ዝቕፅል እኮ እዩ፣ ንወለዶታት ክቕፅል እዩ። ምክንያቱ ዕላማ እዩ። እዚ ዕላማ እዚ ዝቋረፅ ዕላማ ኣይኮነን። እንታይ እዩ እቲ ምስጢር እንተኢልካኒ ግን እቲ ምስጢር ኣብ ውሽጢ ዝተሰረተ ብፍላይ ካብ ምውላድ ህዝባዊ ግንባር ተሃንፀ ኣዝዩ ሓያል መትከል እዩ። መትከልካ ኣይቅየርን እዩ። ምናልባት ገለገለ ሰብ ከዕልል ከሎ ከምዚ መትከል ህዝባዊ ግንባር ምስ ንፋስ ዝልሎ ኣይኮነን። በዚ ፀኒሕካ በቲ ሓደ ኣቅጣጫ ዝቕየር ኣይኮነን። ሓንሳብን ንሓዋሩን ዝተሰረተ እዩ ዝቕፅል እዩ። በቃ ኣኺልዎ እዩ። ሓንቲ እያ እታ መስመር። ንሕናን ዕላማናን እዩ። ንሕናን ዕላማናን እዩ። እዚኣ እዛ ኣነ ይዝክር ሓንቲ ንእሽተይ ደፍተር ቀጠልያ ዝሕብራ እያ ነይራ ሽዑ ዝከረኒ ኣብ 80ታት ንሕናን መጻኢናን ትብል። ኤርትራ እንታይ ክትከውን ኣለዋ? እዚ ሕጂ ዝግበር ዘሎ ብምሉእ ትሕተ ቅርፂ በሎ፣ ህንፃ በሎ፣ ካልእ በሎ ኣብቲ እዋን እቲ ዝወፀ እዩ። ሓድሽ ዝወፀ ኣይኮነን። ብኡ ኢና ንቕፅል ዘለና ተመሪሕና ማለት እዩ። ሕጂ ተፃባእትና ምናልባት በብናእሽቱ ንወያነ ንገለ ገለ ንብል ንኸውን። ተፃባእትና ካልኦት እዮም፣ ክንይኡ ዝኸዱ እዮም። ሓይልናዮም ግን መንእሰይ ኤርትራ የማን ፀጋም ክብል ኣይከኣለን። መትከሉ ሓንቲ እያ። እዛ መትከል ብህዝባዊ ግንባር ዝተሰረተት መትከል ንሃይማኖት፣ ንብሄር፣ ንቀቢላ ብምሉእ ጠርኒፋ ኣብ ሓደ ቁራዕ ከም ዝምገብን ከም ዝከብብን ገይርዎ እዩ። እዚ መትከል እዚ ከዓ ዝቕየር ኣይኮነን፣ ክነብር እዩ። ፀላእትና ብሕጂ እውን ክገድፎ ዶ እንተኢልካኒ፣ እዚ ሕጂ ንሪኦ ዘለና እኮ እዩ። ንሓደ ሬሳ ዝሞተ ጭፍራ ጎቲትካ ንምዉት ኣውጺእካ ህይወት ዘሪእካስ ሓደ ተለኣኣኺ ኣብ ዝነበሮ ንኽትመልስ ኢልካ ዝጸዓር ዘሎ እኮ ዕላማ እኮ እዩ እዚ። ነዚ ዕላማ እዚ ብመትከል ክንምክቶ ጥራይ ዘለና። ንሕናን ዕላማናን ትብል ዝነበረት ሕጂ እውን ክትህሉ ኣለዋ። ስለዚ መንእሰይ ነዚ ተረዲኡ እዚ ስነ ኣእምራዊ ኲናት ንጥቕሙ ኣይኮነን። ንጥቕምና ድዩ እዚ ከይዱ መንእሰይ እንታይ ይረክብ ተኢልካንስ፣ ኦፍ ኮርስ ገለ ገለ ጸገማት ይህሉ ኸውን፣ ነናእሽቱ ግዝያውያን ጸበብቲ ነገራት ይህሉ ኸውን። እዚ ዝሰግር እዩ፣ እዚ ሓላፋይ እዩ። ኬድካ ኸ ክንዩእ ትረክብ ዲኻ እንተ ኢልካኒ፣ ሎሚ እኮ ኩላህና ንርኢ ኣለና፣ ኣብ ከባቢና ዘሎ ኩነታት ንርኢ ኣለና እኮ። እንታይ ተኢልካስ፣ መንእሰይ ከይዱ ኸ እንታይ ይረክብ ተኢልካስ፣ ናፊቑ እዚ ይመሰለንን ዝብል ጥራይ ኢኻ ፊድባክ ትረክብ። ካብዚ ኣብዚ ዘሎ ዴሞክራሲ፣ ካብዚ ኣብዚ ዘሎ ጸጋ ዝዓቢ ኣብ ማንም ኣይትረክብን ኢኻ። ንሕና እውን ብዓቕምና ነናእሽቱ ንርኢ ኢና፣ ንሰምዕ ኢና። ሓደ መሳርሕተይ ታንዛንያዊ የዕለኒ፣ ዕላል ዕላል እንዳኸድናስ፣ በረኸት ኢልኒ፣ ክንደይ ደቂ ወሊድካ? ኣርባዕተ ወሊደ ኢለዮ። ብኸመይ ደኣ ተምህሮም? ኖኖ፣ መንግስቲ እዩ ዘምህሮም ኢለዮ። ከመይ ኢልካ መንግስቲ? መንግስቲ ደኣ ከመይ ገይሩ? የስ፣ እምቤሽ ከማን ይጉስጉሰና ከነምህሮም ጥራዞም፣ እዚ ንኸፍሎ ናይ ጥራዝ እኮ ዋጋ እኮ ኣይኮነን። ናይ ትምህርቲ ፊ፣ ናይ ኣብ ሃይ ስኩል እሞ ዋላ እንተላይ እቲ መደቀሲ፣ መግቢ፣ ኩሉ መንግስቲ እዩ ዝኽእሎ ኢለ። ክኣምን ኣይከኣለን። ኦኬ፣ እዛ ቀያሕ ኣውቶቡስ ኣብዚ ከተማ ኮለል ክትብል ይሪኣ ኢልኒ። ክንደይ ትኸፍል? 1 ናቕፋ። 1 ናቕፋ ምሉእ ከተማ ትዘውር። እሞ እንታይ ደሊኹም ንስኹም ኢልኒ። ካብዚ ንላዕሊ ዴሞክራሲ፣ ካብዚ ንላዕሊ ጸጋ እንታይ ኣሎ? ናትኩም ሽግር ክነግረካ ዶ ኢልኒ። ወጺእካ ነቲ ከባቢ ኣብ ካልእ ዓለም ርኢኻ ዘይምምላስ ጥራይ ኢልኒ። ስለዚ ኣለዋ እኮ ኣብ ሲኦል ዝነብራ ሃገራት እኮ ኣለዋ። ንርኢ ኣለና። በዓል ሶርያ፣ ሊብያ፣ ኣፍጋኒስታን፣ ዒራቕ፣ ማእለያ ዘይብለን ጸብጺብካ ዘይውድኣ። እንታይ ክገብሩ ኣትዮመን ሎሚ ኸ? ኣፍጋኒስታን 20 ዓመት ንኣብነት ተሳቕያ፣ ተሳቕያ፣ ተሳቕያ። ያኢ ዲሞክራሲ ከነምጽእ፣ ንህዝቢ ኣብ ዝሓሸ ከነውርዶ፣ ኣልቃዒዳ ክጠፍእ ኣለዎ፣ ገለ ተባሂሉ። ጠፊኡ ድዩ ኣልቃዒዳ? ህዝቢ ኣፍጋኒስታን ሓሊፍሉ ድዩ? ኣብ ዜሮ ተመሊሱ ራሕሪሖሞ ከይዶም ሕጂ። ስለዚ ባዕዲ ክኣቱ ከሎ ንጥቕምኻ ኣይኮነን። ረሚሱ ነንሕድካ ሰላም ከም ዘይትብል ገይሩ ኣጥፊኡካ ክኸይድ ጥራይ ዕላምኡ። ሽዑ እቲ ድሌት ይረክብ። ንዑ ዘገድሶ ናይቲ ሃገር ሪሶርስ እዩ። ዘገድሶ ህዝቢ ኣይኮነን። ብቐደም እውን ጭርሖ ነይሩ እኮ፣ ብኦም ዝመጸ ጭርሖ እዩ። ንኤርትራ ባሕራ እምበር ህዝባ ኣየድልየናን እዩ። እዚኣ እታ ጭርሖ። ዋላ እቶም ዓበይቲ ዝበሃሉ እሳ እታ ጭርሖኦም። እዚ ሕጂ ኣብ ዓለምና ንሪኦ ዘለና ዝርግርግ ንመንእሰይ ስለ ዝገዝእዎ ጥራይ እዩ። ነቲ ሓንጎል ኣሽከርኪሮም ገዚኦሞ እዮም፣ ኮንትሮል ገይሮሞ እዮም። ሕጂ ክምለስ ኣይክእልን እዩ። እዚ እንተተመልሰ እውን ነዊሕ ዘመናት ክወስድ እዩ። ኤርትራ ግን ኣቐዲማ ነዚ እያ ሃኒጻ። እዚ መንእሰይ በዚ ኣገባብ ዝተሃንጸ ኣነ ክቕየር ኢሉ መትከሉ ክቕይር እዩ ዝብል እምነት የብለይን። እሳ ኸ እያ እታ ሓቂ። ዋእ፣ እዚ ንስኻትኩም ትገብርዎ ዘለኹም እኮ ኣካል ናይቲ ናይ መንእሰይ ጻዕርን ቃልስን እኮ እዩ። ከምዚ ዓይነት ስምዒት ዝፈጥር እሞ ንናጽነት ገሊኡ ዘየርከበሉ እዩ ኢኻ ትርኢ። ናጽነት ዘየርከበ ንታሪኽ ናጽነት ግን ዓጸፌታ ዝትንትን ትርኢ። ካበይ ነቒሉ እዚ? ኣብ ደምና ኣብ ውሽጥና ዝተሰረተ ሓደ ሓያል ረቂቕ ዝኾነ ተኣምራት ኣሎ። ካብ ቀዳማይ ክሳብ ሳልሳይ ወራር ናይ ወያነ እኮ ገለ ብዕረፍቲ መጺኡ ዝነበረ ገለ እንተሪኢኻስ ኲናት ጀሚሩ ምስ በልዎ ዘዘሊሉ ኣብ ኣውቶቡስ ኣበይ ኢኻ? ኣነ እኮ ብጾተይ ውግእ ጀሚሮም ኣለዉ። ልክዕ እታ ሜዳ ዝነበረት እያ እዚኣ። እሳ ነይራ። ቆሲሉ ብጠያይት ተበሳሲዑ ተሰይሩ ከሎ እኮ እዩ መሊቑ ናብ ኣሃዱኡ ክኸይድ ዝብል ነበር። ክሳብ ብሓለዋ ተገይሩሉ ብዋርድያ ዝሕለወሉ ውግኣት እኮ እዮም ነይሮም። ተደጊሙ ካብዚ። ብዓጸፌታ ከማን እምቤሻ ከማን ምስ ክንደይ ተጻብኦታት ናይ ስነ ኣእምራዊ ኲናት፣ ምስ ናይ ቴክኖሎጂ ቃልሲ ነይሩ ድዩ ቴክኖሎጂ ኣብቲ እዋን እቲ? ሕጂ እኮ ክልተ ኲናት ኢና ነካይድ ዘለና። ቴክኖሎጂ ብጌጋ ክመርሕ፣ ንመንእሰይ ከጋጊ፣ መንእሰይና ብዙሕ ብድሆታት እዩ ዘለዎ። ማእለያ ዘይብሉ ብድሆታት ናይ ቴክኖሎጂ፣ ናይ ስነ ኣእምሮ፣ ናይ ባዕዲ ኲናት፣ ናይ ጸላእቲ፣ ነዚ ኩሉ ሓቒፉ እዩ በዲሁ፣ ግን ራዕራዕ ኣቢልዎም። እቲ ዝገርም ግን ነዚ ኩሉ በዲሁ ደው ኢሉ፣ ዋእ፣ ሰራዊት ኤርትራ ፋሕፋሕ ኢሉ እዩ፣ መንእሰዩ ሃዲሙ እዩ፣ ገለ ዝበሃል ዝነበረ ሎሚ እኮ ጥባሕ ጥባሕ ደኣ ሎሚ ካበይ ተፈጢሩ ደኣ? ካበይ ነቒሉ? በቑሉ ሓዲሩ? እቲ ውሽጥና ተሰሪቱ ዝነበረ ዓለም ብዓለማ እኮ እያ ሰራዊት ኤርትራ፣ ሰራዊት ኤርትራ፣ ሰራዊት ኤርትራ ዝነበረን ዘሎን ዝቕጽልን እዩ። ኣይክቕይርን እዩ። መትከል እዩ። ከምቲ ኣቐዲመ ዝበልክዎ መትከል ህዝባዊ ግንባር ዝቕየር ስለ ዘይኮነ፣ ሓደ ግዜ ፕረሲደንት ብጻይ ኢሳያስ ኣብ ሜዳ ዝመለሳ ኣብ ገለ ኣጋጣሚ፣ ሰራዊትኩም ክንደይ ተባሂሉ፣ 3 ሚልዮን፣ ህዝብኹም ከ 3 ሚልዮን፣ ከመይ ኢሉ ብምሉኡ ሰራዊት ኢሉ። ንሳ እያ ሕጂ እውን ዘላ፣ ክትቅጽል እያ ከዓ እዚኣ። እታ መትከል፣ መትከል ክሳብ ዘሎ is principle ዝቕየር ኣይኮነን። መንእሰይ ኤርትራ ድማ በዚ ዝተሰረተ ስለ ዝኾነ፣ ዕድለኛ እያ ኤርትራ ዝበልኩ ከዓ እዚ እዩ። ነዚ መንእሰይ እዚ ሒዛ ኤርትራ ዕድለኛ እያ። ዕድለኛ ጥራይ ዝረኽቦ እምበር፣ ሎሚ ኣብ ከባቢና ንርኢ እኮ ኢና። ባኒ ከቢርና፣ እከለ ይቀየር፣ ነዚ ትቕይር፣ መሊስካ ካልእ ይቀየር። ኣብ ጎደናታት ኣብ ሰላማዊ ሰልፊ እዩ ዝውዕል ኣሎ። ትኪ ኮይኑ ከባቢ ከተማታቶም ማለት እዩ። ንሕና እኮ ሓደ ፓላሶ ክትሰርሕ ናይ እንዳ ኮርያ እኮ 2 ዓመት ኣይወሰደን። Is a project ናይ 2 years ክትሰርሖ ናይ ሓደ ህንጻ ፕሮጀክት ናይ ሓጺር እዋን እዩ። ነዚ ክትሰርሕ ግን ንመን ክትሕዝ ኣለካ? ህዝቢ ከይጠሚ ኣብዚ ከባቢና እኮ መዓት ጥሜት ዝረግፍ ኮይኑ ንርኢ ኢና ዘለና። ኤርትራዊ ዝጠሚ ኣሎ፣ ኤርትራዊ ክዳን ሕማቕ ዝተኸድነ ርኢና ንፈልጥ። ስለዚ ኤርትራ ብቁጠባ ሕጂ እውን ኣንቢብና እንተንኸውን፣ ምናልባት ሕጂ ቀረባ እዋን ዝወፀ ናይ IMF ዕብየት ክንደይ ፐርሰንት ከም ዘርኣየት ርኢና ኣለና። ናይ ኤርትራ። ናይ ኤርትራ። ስለዚ እዚ ብመን ዝመፀ እዩ እንተኢልካኒ፣ ከምዞም በዓል ጭፍራ ወያነ ዝልፍልፍዎ ዕብየት 11 ፐርሰንት ኣርኢና ገለ ኢሎም ን30 ዓመት ዝለፍለፍዎ ዘይትቕየር 11። ዘይትቕየር 11 ናይ ከምዚ ናይ መጽሓፍ ቅዱስ ወይ ቁርኣን ዓይነት ምድግጋም እዩ። ኣበይ ኣሎ እቲ 11? ሓደ ማስተር ፕላን ዘይብሉ ጎደና ሰሪሕካ፣ ህንጻታት ብስርቅን ብገለመለን ዝተጠፍጠፈ ሰሪሕካ፣ እሱ እውን የለን ሕጂ። እዚ ድዩ እቲ መምዘኒ ናይ ሓደ ቁጠባ? እዚ ድዩ መምዘኒ ናይ ሓደ ካፓሲቲ ቢልዲንግ ናይ ህዝቢ? ኣይኮነን። ስለዚ እዚ ሒዝናዮ ዘለና ኣገባብ እቲ ልክዕ the right way እዩ። ክንቅጽለሉ ኢና። ዝኾነ ይኹን ኣበር የብላን ኤርትራ። ዝኾነ ይኹን ቁጠባ ግዝያዊ ሰንከልከል እዩ። ብቁጠባ ዝጎደለና ነገር እውን የለን። ተመስገን ኢልና በሊዕና ሰቲና ምስ ሙሉእ ጸጋና ኣለና። ቁጠባና ከዓ ነቕ ዝብል ቁጠባ ኣይኮነን። ንመጻኢ ኢና ንሰርሕ ዘለና። ንሕና ንረኣየለይ ስምዓለይ ዓንገረር ንብል እውን ኣይኮናን። ተግበርቲ እምበር ተዛረብቲ እውን ኣይኮናን። ማእለያ ዘይብሉ ታሪኽ ሰሪሑ እኮ እዩ። ኣይ ኣነ ዳ እንታይ ገይረ፣ እንታይ እሞ ኣነ እንታይ ክገልጽ ይብል። ወይ እሱ ድርዕቶ ተኸዲኑ ብልዕሊኡ ዝባኑ እንተተቆልዖ ማእለያ ዘይብሉ ጠያይት ተበሳሲዑ ትሪኦ። ሓንቲ ከም ዘይሰርሓ ግን ኣበይ ኣሎ ሰላም? ነዛ መንእሰይ እዚ ዝምጽእዋ ዘሎ ሳላ እዚ መንእሰይ እዚ ዘይኮነን ተኸቢራን ተሓፊራን ትነብር ዘላ እዛ ሃገር እዚኣ። ኣበይ ኣሎ? ኣበየናይ ሃገር ኣሎ ፕረዚደንት ኣብ ማእከል ህዝቢ ዝነብርን ኣብ ማእከል ህዝቢ ደሮንኡ ተኸዲኑ ልክዕ ከምቲ ማንም ሓረስታይ ንጎ ወፊሩ ምሳና ፋዱስ ከኣ ምሳና ይፍደስ። ኣበየናይ ሃገር ኣሎ ሓደ ፕረዚደንት ናይ ሓደ ሃገር ከምኡ ዝገብር? ደሮና ተኸዲኑ ዝኣቱ ክዳኑ ቀይሩ ኣይርእዮን ከማን እቲ ምሕደራ። ኣብ ከምዚ ሃገር ኮይና ዘለና ንሕና። ለይቲ ጓል ኣንስተይቲ ወዲ ተባዕታይ ሚልዮን ዶላር ሒዝካ በዚ ጎደና ትኸይድ ኣብ ፌስታል መን ኢኻ ዝብለካ የለን። ሳላ ምንታይ መጺኡ እዚ? መምዘኒ ናይ ሓደ ምዕቡል ዝኾነ ህዝቢ፣ ምዕቡል ዝኾነ መንግስቲ እዚ ጥራይ እዩ። ሰላም እዩ። ስለዚ ኣነ ብኸምዚ እየ ዝገልጾ። ነዚ ሰላም እዚ ኸኣ ዋጋ ተኸፊልዎ እዩ። ነዚ ሰላም እዚ ማእለያ ዘይብሉ ዋጋ ተኸፊሉሉ። ነዚ ክትንኪ ዝደሊ ግን ሕጂ እውን ከምዛ ብጻይ ወዲ ኤፍሬም ቅድሚ ሕጂ ገሊጽዎ እዩ። ነፍሲ ወከፍ ስድሪ መሬት ኤርትራ ዋጋ እያ ክተኽፍሎም ኢሉ። ኣኽፊላቶም ከኣ። ነፍሲ ወከፍ ሜትር ናይ ኤርትራ እቲ ዝሓዝዋ ዋጋ ኣኽፊላቶም እያ። ሪኦማ እዮም እታ ያኢ ጀንትራ ኢሎም ሃነፍነፍ ኢልካ ኣስመራ ክኣትዎ ዝሓሰቡ ሕልሚ፣ ሕልሚ ጥራይ ኮይኑ ኣይኮነን ተሪፉ። ኣሰሮም እዩ ጠፊኡ። ኔርና ኢና እኮ። ማለትሲ ዕድለኛታት ኢና፣ ንኽልተ ወለዶ ኣርኪብና፣ ኣብቲ ድንድል ናይ ወለዶ ምህላውና ዕድለኛታት ኢና። ምኽንያቱ እሱ እኮ ወሪድዎ፣ እቲ ጭፍራ እኮ ልኡኽ እዩ እምበር፣ ዓቕሙ እውን የብሉን እንዲ ምስ ኤርትራ ክዳረግ። ግን ኤርትራ እኮ 20 ዓመት ማእለያ ዘይብሉ ኣደራዕ ሒዛ ደው ዝበለት ነዚ መንእሰይ እዚኣ እኮ ሒዛ። 100 ሚልዮን ተጻቢእካ እሞ ብኲናት። ክንኡ ኣሎ ዝበሃል ብምዕቡል ኣገባብ ተመሪሑ፣ በዓል ኣሜሪካ፣ በዓል ምዕራባውያን ኣጆኻ እንዳተባህለ፣ እንዳተጠፍጠፈ። ነዚ እኮ 20 ዓመት ንበይና መኪታ። 3.5 ሚልዮን ነዚ ይምክት? እንታይ ዓይነት ምስጢር እንተኢልካኒ፣ ውሽጥና ተሰረተ ረቂቕ ሓይሊ ስለ ዘሎ ጥራይ እዩ። እዚ ረቂቕ ሓይሊ እዚ ብሕጂ እውን ፈርከሽከሽ ክብል እዩ ገለ። ሕጂ ቀቢጾም እዮም። ኦፍ ኮርስ መስሎም ነይሩ ኸውን፣ ሕጂ ግን ሪኦም እዮም። ዝደግሞ እውን ኣይመስለንን። ብኩሉ ተፈቲኑ፣ ብቁጠባ ተፈቲኑ፣ ብሓድነት ንምፍርካሽ ተፈቲኑ፣ ብገለ ተፈቲኑ። ወላ እቲ መንእሰይ ብገለ ነገር እቲ ቁጠባ ክብድ ኢልዎ ነቀይሉ ዝኸደ እውን ተመሊሱ ነታ ሃገር ናብ ስድርኡ ናብ ሃገር እንዳለኣኸ ንሪኦ ኣለና። ሃገሩ ዝርስዕ ኤርትራዊ የለን። ኣየናይ ኤርትራዊ ኣሎ የስ ኢሉ ብረት ሒዙ ኣንጻር መንግስቱ ዝቃወም ኣሎ ድዩ? ኔቨር ኣት ኦል። ኣይተራእየን፣ ብሕጂ እውን ክረአ ኣይኮነን። 0.0001 እሱ ኢልካ ናይ ንኣሽቱ እዚ ንቡር እዩ። ናይ ረብሓ ዝተንከፎ ሜይቢ በጻብዕ ዝቑጸር ክህሉ ይኽእል ይኸውን። እዚ ግን ምስ ህዝቢ እውን ዝግምገም ወይ ዝቑጸር ኣይኮነን። 0% ሂብካ ጥራይ ክትሰዶ። ስለዚ ኤርትራዊ መንእሰይ እንዲ ኣነ ክገልጾ ኣይክእልን። እዚ መትከል እዚ ኸኣ እዩ፣ እዚ ሓያል መትከል እዚ እዩ ንኤርትራ ተኸቢራን ተሓፊራን ዘንብራ ዘሎ። ጽቡቕ በረኸት ብርሃነ። ክምላእ ኣብኣ ንኣብነት ኣብ ኣሜሪካ ኣብዚ እዋን እዚ ኣብ ኒውዮርክ ሆምለስ ዝበሃሉ ቁጽሪ ዘይብሎም እዮም ዘለዉ። መግቢ ዘይብሎም ኣብ ኣስሓይታ ቁሪ ዝሓድሩ፣ እዚ ብጭቡጥ ዝኾነ ዳታታት ዘሎ ማለት እዩ። ነዚ ዘይረኣየ ተመጣጢርካ ኣሃ ዴሞክራሲ፣ ኣሃ ከምዚ፣ ኣሃ ከምዚ የብልኩምን፣ ቁጠባ መንእሰይ ከምዚ ሒዝኩሞ፣ ንሕና ማንም ሰብ ክመርሓና ዓቕሚ እውን የብሉን። ነፍስና ክኢልና ንኸይድ ዘለና ከም ሃገር፣ ከም ህዝቢ፣ ከም መንግስቲ ነፍስና ክኢልና ንኸይድ ሰባት ኢና። ነዚ ናጽነት እዚ ዝኸልኣና የለን። ክንከይድ ኢና ኸዓ። ማንም ደው ኣብ ቅድሜና ደው ዝብል የለን። ድሮ እውን ኣመስኪርና ኢና። ኪድ ኣብ ኣሜሪካ ዘሎ ሎሚ እኮ ቅትለት ሳዕሪሩ ኣብ ድኳን ሾፒንግ ገይሩ ይምለስ ዶ ኣይምለስን ኣብ ዝብለሉ ደረጃ እኮ እዩ በጺሑ ዘሎ። ሕጂ ቀረባ ዝወጽእ ዝነበረ ዳታታት እኮ ኣሎ። ሹት ጌርካ ጥይት ትኸይድ። ባህ ኣይብሎን ሓደ ተምሃራይ ሽጉጥ ኣለዎ፣ ዋላ ብሬን ኣለዎ። ሲምፕል ከይዱ ካብ ድኳን ይገዝኦ። መምህሩ እንተሕሪቕዎ ርሽርሽ ኣቢሉ ተምሃርኡ መምህሩ ብድድ ኢሉ ከይድ ወይ ነፍሱ ይቐትል ወይ ዕድለኛ ኮይኑ ይወጽእ ሃዲሙ። ሕጂ ኣብ ራዕዲ እዩ ኣትዩ። እዚ እቲ ምዕቡል ዝበሃል ማለት እዩ። ንሕና ግን እንታይ ዓይነት ምረቓ ኣለዋ እታ ሃገር እየ ዝብል ኣነ። ልዕሊ ኩሉ ግን ክምስገንን ክነኣድን ዘለዎ መርሕነት፣ ሓያል ራእይ ዘለዎ መርሕነት ስለ ዘለዋ፣ ነቕ ዘይብል እምነት ዘለዎ ህዝቢ ከኣ ስለ ዘለና፣ እዚ እቲ ትሕዝቶና። መንእሰይና ካብዚ መንግስትን ካብዝን ህዝብን እተወልደ መንእሰይ ከኣ ሃገር ኣደልዲሉ ኣውሒሱ ከም ዝሕዝ ጥርጥር የብለይን። ኣዚና ኢና ነመስግነካ በረኸት ብርሃነ። ነጻ ህላወና ምስጢር ፍሉይ ኣካይዳና እዩ ኢልካና። ናባኺ ክምለስ መንእሰይ ሄለን ዑቕባይ እውን ብወገንኪ ኣብ ርእሲ እዚ በረኸት ክብሎ ዝጸንሐ ትምልእዮ ነገር እንታይ ኣሎ? ፍሉይነትና ኣብቲ ሓይሊ ፍሉይነትና እንዳኣተኺ። እቲ ሓያል መሪሕነትና እዩ። እቲ ሓያል መሪሕነትና እቲ ስጡም ምስ ህዝቡ ዘለዎ ፍቕርን ሓልዮትን ኩሉ እቲ ኣበጋግሳ ንሱ እዩ ኣብ ደረጃ ዘብፂሑና። ዕላማ ናይ ምዕራባውያን ክመፃ ከለዋ ኩሉ ግዜ ረብሐአን እዩ ዘገድሰን። እቲ ረብሓ ናይቲ ሃገር ኣይገድሰኒ፣ ህዝቢ ይገድሰኒ፣ እንታይ እዩ ዘገድሰን? ንስኻ ግን ዕላማ ስለ ዘለዎ፣ እዚ መንግስቲ እዚ ራእይ ስለ ዘለዎ፣ ንመንእሰያቱ ማዕቢሉ፣ ንመንእሰያቱ ብትምህርቲ ኣሐይሉ ኣውፂኡ፣ ነዛ ሃገር እዚኣ ብልፅቲ ሃገር ራእይ ዘለዎ መንእሰይ ኣፍርዩ። ሕጂ እዚ እሱ እቲ ናይቲ ክንሪኦ ከለና ተፃብኦታት ናይ ምዕራባውያን ብስነ ኣእምሮኣዊ ኲናት ድዩ ብኩሉ ተፈቲኑ እዩ እዚ መንእሰይ እዚ ዝሓለፈ 20 ዓመት ማለት እዩ። ግን ክምህ ኣይበለን፣ ኣብ ዕላምኡ ጸኒዑ፣ ሃገሩ ኣውሒሱ፣ ማዕረ ማዕሪኡ እውን ብማንም ናይ ምዕራባዊ መጺኡ ዝሃነጸልና ዲጋታት፣ መጺኡ ጽርግያታት ዝሃነጸልና እኮ የለን። መንእሰይ ኤርትራ እዩ ተኣምር እዩ እዚ። ዓለም ካሊእ እያ ትጽበ ነይራ። ጠሚና ክንድርበ፣ ሓገዝ የለን። ኤርትራ ዝወሰደቶ ሓገዝ የለን። ረድኤት ማለት እየ፣ ከም ካልኦት ሃገራት። ካብ ኣፍሪቃ፣ ካብ ዓለም እውን እንተበልኩ ብሉጻት ህዝቢ ኢና ንሕና። ወላ መሪሕነትና፣ ቦሎኽ ኢልና ዝወጻና፣ ሕጂ እውን ኣብዚ ንሪኦ ዘለና ግዜ ዓለም ርእሳ ዘንደነትሉ እያ። ንዓለም ኢና ስዒርና። ንምዕራባውያን ንምሉኣን ሓያላን ኢና ስዒርና። እሞ ብዘይ ወላ ሓደ ሓገዝ። ሕጂ እዚ ክሪኦ ከለኹ ብጣዕሚ እቲ ዘለና ናይ መሪሕነትና ስጡምነትን ሓያል ኣካይዳን እሱ እየ ክብሎ ዝኽእል። እቲ ብዓቢኡ ግን በረኸት ገሊጽዎ እዩ ኩሉ። ኣብ ዘረባኺ ሄለን፣ ኩሉ ግዜ ኣብ ዝኾነ ይኹን መስርሕ ጓል ኣንስተይቲ ዘይተሓወሰትሉ ዕዮ ዕዉት ኣይኮነን። ቃልሲ ሰውራ ኤርትራ ምርኩስ ጌርና ምልስ ምስ እንብል ድማ፣ ደቂ ኣንስትዮና ስለ ዝተሳተፍኦ እዩ እቲ ቃልሲ እውን ዕዉት ክኸውን ክኢሉ። ኣብ ኩሉ መዳይ፣ ኣብ ክፍልታት ጥራሕ ዘይኮነ እንተላይ ኣብ ቅድመ ግንባር እየን ደቂ ኣንስትዮና ዝረጋረጋ ነይረን፣ ተረጋሪገን፣ ስቲል ክሳብ ሕጂ እውን ዘሎ ኣብ ቅድመ ግንባር ማለት ኣብቲ ተራ ናይ ደቂ ኣንስትዮና። ስለዚ ምስጢራት እውን ዘየውፅኣ እየን ደቂ ኣንስትዮና። ክሳብ ኣብ ማርያም ግቢ ማህፀነን ፃዕዳ እግረን እንዳተቐጥቀጣ ምስጢር ከየውፅኣ ዝተሰውኣ ብዙሓት ጀጋኑ ደቂ ኣንስትዮ። እንታይ ክብል ደልየ? ደቂ ኣንስትዮና ምስጢር ናይ ዓወት ናይ ህዝቢ ኤርትራ እየን እሞ ብወገንኪ ከመይ ክትገልፅዮ ነዚ ሕሉፍ ተመክሮታት ናብ ግምት ምእታው ኣብቲ ተራ ደቂ ኣንስትዮ? ሓያለ ኤርትራዊት ጓል ኣንስተይቲ እቲ ሓይላ ኣብ ምንታይ እዩ ሕጂ እቲ ተፍርዮ? ወላ ማህፀን ኤርትራዊት ጓል ኣንስተይቲ እቲ ክውለድ ከሎ እኳ እቲ ቆልዓ ኣፉ ከውፅእ ባባ ማማ ክብል ከሎ ሃገረ ኤርትራ ኢሉ እዩ ዝዝምር። ሕጂ ካብኡ እዩ ዝብገስ ሓይሊ ናይ ጓል ኣንስተይቲ ማለት እዩ። ድሓር ኣብ ዕላምኣ ፅንዕቲ እያ። ተራር እያ፣ ፅንዕቲ ስለ ዝኾነት ብኡ መንፅር እያ ዝኩሉ መኪታቶ ክብል ዝኽእል ኣነ። ኣንፃር ክልተ እያ ተቓሊሳ ኢለካ ዓንተወይ። ኣንፃር ባህርያዊ ፀገማትን ኣንፃር ፀላእን እያ ተቓሊሳ ኤርትራዊት ጓል ኣንስተይቲ። ብዙሕ ብዙሕ እየን ከዓ ሓሊፈን። ኣብ ድፍዓት ዝሓለፍኦ ፀገማት ኣብ ኩሉ መዳይ ስኒ ኤርትራዊት ጓል ኣንስተይቲ ዘይበርከተቶ የላን። ሕጂ እውን ስቲል ኣላ። ማዕረ ማዕረ ምስ ኣሕዋታ ኮይና ኣብ ድፍዓት ድዩ ኣብ ሃገር ኣብ ምህናፅ ድዩ ኣብ ዝኾነ መዳይ ናይ ዝኾነ መንግስታዊ ትካላት ድሕር ኬድካ ኤርትራዊት ጓል ኣንስተይቲ ኣላ። ኣብኡ ተበርክት ማለት እዩ። ኣብ ድፍዓት ድሕር ኬድካ ምስ ብፆታ ኣብ ቅድሚ ግንባር ኣላ። ኣብ ዝኾነ እዚ ህንፀታዊ ናይ ሃገር ዝኾነ ነገር እንተይልካ ከዓኒ ኣብኡ ኣላ። በዚ መንፅር ከዓኒ እቲ ዝግብኣ ረኺባ፣ ብኡ መንፅር ከዓ መስዋእትን ስለ ዝኸፈለት መስዋእትን ሓያል ሓያል ዝኾነ ተኣሽሙ እያ ኣሕሊፋ ጓል ኣንስተይቲ፣ ኤርትራዊት ጓል ኣንስተይቲ። ምስቲ ዘለና ባህርያዊ ፀገማት እየ ዝገልፆ ዘለኹ። ብኡ መንፅር ከዓ ልዒላ ወፅያ ማዕረ ኣሕዋታ ኣብ ኩሉ መዳይ፣ ኣብ ኩሉ መዳይ ከዓ ትሳተፍ ኣላ። ኣብ ኩሉ ከዓ ማዕረ ተኣሽሙ ረኺባ ኣላ ማለት እዩ። ፅቡቕ እዩ ኣሎ። ክቡራትን ክቡራንን ተኸታተልቲ EMN፣ ዕላልና እናቐፀለ እዩ። ኣጋይሽና ነቶም ድሕር ኢልኩም ተሓብሩና ዘለኹም መንእሰይ በረኸት ብርሃነ ከምኡ ድማ መንእሰይ ሄለን ዘለዉ፣ ዋና ዛዕባና ድማ ኤርትራዊ መንእሰይ ትማል ሎሚ ንመጻኢ ዝብል እዩ። ናባኻ ክምለስ፣ በረኸት ብርሃነ፣ ኤርትራ ሕሉፍ ታሪኻ ምስ እንርኢ ህዝቢ ኤርትራ ብኣጠቓላሊ ንብመሬት ዝመፀ ስዒሩ፣ ብሰማይ ናይ ኣየራት ተፃቦ ስዒሩ፣ ብመርከብ ዝመፀ እውን ስዒሩ ዝተዓወተ ህዝቢ፣ ናይ 35 ተመክሮ ዝነበሮ ሓይሊ ባሕሪ ኢትዮጵያ ስዒሩ ዝተዓወተ ህዝቢ እዩ። ኣብቲ ናይ 60ታት ቃልሲ፣ ናይ 70ታት ናይ ክንርኢ እንከለና እውን ነቲ መሓውራት ቅርፂ ናይ ውድብ ኣቒሞም ዝነበሩ ተጋደልትና ካብቶም ገዳይም ደቂ 20ታት እዮም። እቲ ዝለዓለስ 25 ዝኣተወ እዩ። ሓይሊ ናይ መንእሰይ ማዕረ ክንደይ ከም ዝነበረ ንምግላፅ እየ ደልየ። ብኸምኡ ከይዱ ድማ እዚ ቃልሲ እዚ ናፅነት ኮይኑ፣ ድሕሪ ሕሩያት ተኸፊልዎ ዝመፀ ናፅነት፣ ድሕሪኡ እውን ተፃብኦ ኣይተጓነዩን። እዛ ሃገር እዚ ገና ክሳብ ሕጂ ይቕፅል ኣሎ። ስለምንታይ ክንድዚ ተፃብኦታት ነዛ ሃገር እዚ ብቕልፅሙ፣ ብደሙ፣ እንተላይ ብድምፁ ናፅነቱ ዘረጋገፀ ህዝቢ ስለምንታይ ስቲል ዝኸይድ ዘሎ ተፃብኦታት እንታይ እቲ ምኽንያቱ? እዚ ተፃብኦ እዚ ከምቲ ኣቐድም ኣቢልና ዝገለፅናዮ ዝቋረፅ ተፃብኦ ኣይኮነን። ምኽንያቱ ስትራቴጂካዊ ረብሓ እዩ። ንሕና ሕማቕ ዕድል ዶ ንበሎ ወይ ፅቡቕ ዕድል ኮይኑ ኣብ ኣዝዩ ሓናቕ ዝኾነ ቦታ ኢና፣ እቲ ስትራቴጂክ ቦታ ኢና ኮፍ ኢልና ዘለና ከም ሃገር ማለት እዩ። ጂኦፖለቲክስ እዚ ከዓ ሓፍ ኣቢልካ ትቕይሮ ኣይኮነን። ነዚ ምምካት ጥራይ እዩ እቲ ምስጢሩ ወይ ድማ እቲ መልሱ እምበር ንሕና ሓፍ ኣቢልና ንቕይሮ ጂኦግራፊያዊ ኣቀማምጣ የብልናን። ዕድል ኮይኑ ግን ኣብኡ ተቐሚጥና ኣለና። ፅቡቕ ዕድል እዩ፣ የስ ፀጋታት ኣለዎ። ሕማቕ ዕድል እዩ፣ ተጠማቲ እዩ። ተጠማቲ ስለ ዝኾና ግን ኢድና እንህበሉ ኣይኮነን። እዚ ስለ ዝኾነ ከዓ እዞም ጠቐስካዮም ደቂ 20ታት ንኣዝዩ ኳዕናን ኣብ ፀሊም ኣፍሪቃ ኣሎ ዝበሃል ክሳብ ዓንቀሩ ዝዓጠቐ ሓሽከት ሰራዊት እኮ ንክስዕር ተበጊሱ። ሓደ ግዜ ሓርበኛ ረመዳን ተሓቲቱ ተስፋ ዶ ቆሪፅካ ትፈልጥ ተባሂሉ። ብሸውዓተ ብረት ብኣዝዮም ውሕዳት ሰባት መብቲ እዋንቲ ነርካ እስኻ። ስሒቑ። ኣነ ዝገረመኒ ንዓይ ንባዕለይ ከም ሞዴል ኩሉ ግዜ ዝዝክራ እሳ እያ። እንተኾነ ተስፋ ቆርፅ ኢሉ ከም ንዕወት ጥርጥር ኣይነበረንን። መስዋእቲ ተበገስናሉ ዕላማ እዩ። ምናልባት ንሪኦ ዶ ኣይንሪኦን እዩ ትሕቶ። ተስፋ ቆሪፀ ግን ኣይፈልጥን እዩ። ስለዚ ተስፋ ዘይምቑራፅን ፅንዓትን ቃልስን ጥራይ እዩ እቲ መልሱ እምበር ተፃባእትና ሕጂ እውን እቲ ምስጢር እንታይ እዩ ስለምንታይ ንዝብል ሕቶ ጂኦፖለቲክስ ናይዚ ኤርያ እዚ የገድሶም ስለ ዝኾነ ኩሉ ግዜ እቲ ፈተነታት ኩሉ ግዜ እቲ ተፃብኦ ኣብ ቦትኡ ኣሎ። እዚ ተፃብኦ እዚ ክመክን ኢልና እውን ኣይንሓስብን ኢና። ከነምክኖ እንተኾንና ከምዛ ሕጂ ኤርትራ ኤርትራ ዘበልናዮም እሳ ጥራይ እታ ምስጢር። ከምዘይስዕሩና ግን ሕጂ ተሰቂርዎም ኣሎ መስለኒ እንተዘይተጋግየ ኣፀቢቑ። ሚሳይል ዶ ኣብ ሓደ ርእሲ ከተማ ተወርዊሩካስ ነዚ ረጊጽካ፣ ነዚ መልሲ ከይሃብካ፣ ኤርትራ ከምዚ ገይራ፣ ኤርትራ ከምዚ ፈጢራ፣ መንእሰይ ኤርትራ ዓመጽ ፈጺሙ። እዚ እኮ ምስምስ እኮ እዩ። ኤርትራዊ መንእሰይ ብስነ ምግባር ተኾስኮሰ መንእሰይ እዩ። ጓል ኣንስተይቲ ለይቲ ኣብ በረኻ ጸኒሓቶ ታተ ኢሉ ዘእቱ መንእሰይ እዩ። በዚ ስነ ምግባር ተኾስኪሱ ዝዓበየ መንእሰይ እዩ። መን ከ ክኣምኖ ከምኡ እንድሕር ተባሂሉ? ሚሳይል ኣብ ከብዲ ህዝቢ ኣብ ርእሲ ከተማኻ ተወርዊሩ ዘይተዛረበ ብሓደ ቁንጣሮ ሸበጥ ረኺበ ከምዚ ሓደ ለፍላፍ ተዋስኦ ንዝሰርሕ ሰሚዕካ ኢንተርቪው ምስኡ ጌርካስ ንሓደ ህዝብን ሃገርን ክትውንጅል ንመንእሰይና ዝውክል ኣይኮነን እዚ። ስለዚ ኣካል ናይቲ ተጻብኦ እየ ማለት እየ። እቲ ተጻብኦ ብሓደ ሸነኽ ብወተሃደራዊ ብገለ ብገለ ኣይኮነን። ፖለቲካዊ፣ ስነ ኣእምራዊ፣ ወተሃደራዊ፣ ቁጠባዊ ብምሉእ ሸነኻት እዩ ከቢቡ ዘሎ። ግን መትከል ሓያል ስለ ዝኾነ ነግፈረግ ከይበልና መትከልና ኣጽኒዕና የማን ጸጋም ብዝመጸ ንፋስ ምነፈስና እኮ ከምቶም ዝነፍሱ ዘለዉ እኮ። ክንደይ መንግስታት እኮ ተቐያይሩ ኣሎ እኮ ኣብዚ ከባቢና ጥራይ። ክንደይ መንግስታት ፈሪሱ ኣሎ። መጀመርያ በዓል ኣሜሪካ ክኣትዋ እንተኾይኖም መጀመርያ ኣነ ክብላ ዝደሊ ኣሜሪካ ዝኣተወ ሃገርን ሳልሳይ ኣካል ዝኣተወ ሓዳርን ቀድዩ ኣይቀድን እዩ። እዚኣ ክንፈልጣ ዘለና። ምኽንያቱ ንረብሓኻ ድዩ ዝኣቱ? መንእሰይ ክትሃንጽ? ዋእ፣ ዲቪ ወዲ ዲቪ ተባሂሉ መንእሰይ ዝኸደ እኮ መዕለቢ እኮ እዩ፣ ኮፍ መበሊ ዝምገቦ እኮ እዩ ስኢኑ ዘሎ ኣብቲ ዝኸዶ። ኣቐዲመ እውን ኢለ እየ፣ እቲ ዝበለጸ ጸጋ፣ እቲ ዝበለጸ ዴሞክራሲ ኣብዛ ሃገር እዚኣ ጥራይ ዘሎ። ነዚ ምናልባት ምስ ፈተንካ ጥራይ ክትፈልጦ፣ ርኢኻ ኣብቲ ከባቢኻ ዘሎ። ኣብ በዓል ብሪጣንያ እኮ ማን ደይሊ ኣብ ኢንተርነት ኣቲኻ እንተሪኢኻ ሎሚ ክንድዚ ስታብ ኮይኖም፣ ክንድዚ ሰብ ተቐቲሉ፣ ኣብ መገዲ ባቡር ተረጊጹ፣ እንታይ ኮይኑ? This is frustration እኮ፣ ስትረስ እዩ። ቁጠባዊ ስትረስ፣ ባህላዊ ስትረስ፣ ናይቲ ሶሻል ካልቸር ንባዕሉ። ካብዚ ጸገማት እዚ ተበጊሱ እዩ መገዲ ባቡር እንዳረኣኻ ኣቲኻ ትጭፍለቕ ኢኻ። ኣብ ርእሲኡ ዘሎ ጸቕጢ፣ ባህላዊ ጸቕጢ ኣሎ፣ ዋላ ዓሌታዊ ጸቕጢ ኣሎ ንባዕሉ። ጸሊም ይሰርሕ እዩ፣ ጸሊም ሓደ ነገር ኣቺቭ ይገብር እዩ ኢሎም ኣይኣምኑን እዮም። ኣብዚ ከማን ቁንጣሮ ብዓቕምና ንርእዮ ከምኡ እዩ እቲ ኤርትራዊ መትከሉ ዝቕይር ኣይኮ። ኣየነይቲ ሃገር ኣላ ደኣ እሞ ብዕዳ ተተኽቲኸን እኮ ኢና ንርእየን ዘለና። ዋላ እቲ ሃኒጽናዮ ዝብሉ ዘሎ መናድቕ እኮ ቢልዮናት ዕዳ ገሊኡ ብጉንዖ ተዋህበ እዩ። ተለኣኣኽቲ ኩኑልና ተባሂሎም ብጉንዖ ተዋህቡ እዮም። ወያነ እኮ ንነፍሲ ወከፍ ጋዜጠኛ ናይ ምዕራብ እኮ ብሚልዮናት ገዚእዎ። እዚ ሕጂ ኣብ ክንድኡ ወያነ ኮይኖም፣ ጻዕዳ ወያነ ኮይኖም ዝመዋገቱ ዘለዉ እኮ ብጉቦ ተዋህበ እኮ እዩ። ገሊኡ ኸኣ ንህዝቢ ብመልክዕ ልቓሕ ተዋህበ እዩ። ኣበይ ኣሎ እዚ ቢልዮናት እዚ? ወያነ ውሒጣቶ። ምስኣ ኸኣ ተዋሒጡ ሕጂ። ሓደ ቢልዲንግ ክሰር ኤርትራ ሳንቲም ዝእውዳ ዕዳ የብላን። እዚ ኸኣ እዩ እቲ ቁጠባዊ ዕብየት ዝበሃል። ብጽፍርና ኢልና፣ ብጽፍርና ረድኤት ወዲ ረድኤት፣ ኣንቴና ሰማይ ዝተሰቐለ ሰቒልካ ካብ ጫፍ ኤርትራ ክሳብ ጫፍ ኤርትራ ንኽትሕሱን ነገራት ከተባኽንን ቀቢላ ምስ ቀቢላ ከተጋጩን ነዚኣ ወጊዳ መጀመርያ ኤርትራ። ረድኤት ኣየድልየንን እዩ። ንሕና ብጽፍርና ኢና ሰሪሕና ክንነብር ተኽእሎ ኣለና፣ ከም ህዝብን ሃገርን መንግስትን ኢልና ኣዊጅና፣ ክኢልናዮ ጥራይ ዘይኮነስ ረሲዕናዮ ከማን እቲ ረድኤት ናቶም። ነፍስና ክኢልና ሰጥ ኢልና ከኣ ንኸይድ ኣለና። ኣብነት ከኣ ኮይንና ኣለና። ንርኢ እኮ ኣለና። እንስስኦም ክረግፍ፣ ሰቦም ብጥሜት ክረግፍ እኮ ንርኢ ኣለና። ማንም ኤርትራዊ ዝጠመየ የብልናን ንሕና። ኮሪዕና ንኸይድ ኣለና። ተኸዲንና፣ በሊዕና፣ ሰቲና ንኸይድ ኣለና። ኣመስጊንና ከኣ ንኸይድ። ኣዝዩ ክቡር ባህሊ ከኣ ኣለና፣ ነንሕድና ንተሓጋገዘሉ። ልዕሊ ኩሉ እዛ ሰላማዊት ሃገር ንነብር ኣለና። ልዕሊ ኩሉ ከኣ ኣብ ደሴት ሰላም ንነብር ኣለና። ረጊእና፣ ቀሲንና፣ እንዳሰሓቕና ንነብር። ኣበይ ኣሎ ሓደርካ መዓልካ ዝብል ኣብ ካልእ ሕብረተሰብ ደኣ? ብጀካ እዚ ህዝቢ እዚ። ኣበይ ኣሎ? እንተኾይኑሎም እኮ ንሕና ኮሮና ቫይረስ ምስ መጸ እኮ ህዝቢ ኤርትራ መጀመርያ ክኹስተር ኢሎም ተመነዩ እኮ ነይሮም። ኣምላኽ ምሳና ምዃኑ ግን እቲ ኮሮና ንሕና ሎሚ ከም ሰዓል ኢና ንሪኦ። የለን። ንሕና ሕጂ ብዚ ክንደይ ኣባላት ኣለና። ማስክ የብልናን። ምኽንያቱ ተኣማሚንና ኢና። መንግስትና ኸኣ ነዚ ኣቐዲሙ ፈሊጡ ስትራተጂ ውፂኡሉ። እሳቶም ክረግፉ ከለዉ ንሕና ሞት ከፊልና እውን ኣይንብልን ኢና። እዚ ናይ ህያብ ኣምላኽ እዩ፣ ኣብ ርእሲ እቲ ሚኒስትርና ዝገብሮ ማለት እዩ። ኣብዚኣ ርእሲ እዚኣ ተወሳኺት ሓንቲ ክገልጻ እደሊ። ዋ፣ ኩሉ እንኸዶ ሶሻል ሰርቪስስ ወይ እንረኽቦ ሶሻል ሰርቪስስ እኮ ብፈንድ እኮ እዩ ዝኸይድ። ብድጎማ ናይ መንግስቲ እኮ ኢና ንኸይድ ዘለና። ንሕና ሓደ ቆልዓ ወርሒ ደቂሱ ኣብ ሕክምና እኮ ክፍሊት ንኸፍል ዲና ንሕና? ሓደ ተምሃራይ ኣብ ወላ ኣርባዕተ ሓሙሽተ ሃልዮም ክፍሊት ንኸፍል ዲና ኣብ ትምህርቲ? ብናጻ እኮ ኢና ንምህር ዘለና። ከምዚ ዝገብር መንግስቲ ኣሎ ድዩ? እሞ ኸዓ ዕዳ ዘይብሉ መንግስቲ። ስለዚ በዚ ዝዓበየ፣ በዚ ጸጋ እዚ ረኺቡ ዝመጸ መንእሰይሲ እንታይ ኮይኑ እሞ ሃገረይ ዘይብለሉ ምኽንያት እንታይ እዩ? ነዚ ዝኸፍል መንግስቲ፣ ነዚ ዓይነት መስዋእቲ ዝኸፍል መንግስቲ፣ መንግስተይ ዘየኽብረሉ እንታይ ኣብነት ኣለኒ? ኣሎ ድዩ ኸ ከምኡ ዓይነት መንግስቲ? ንርኢ እኮ ኣለና። ዝተዋህቦ ዕዳ ናይ ህዝቢ ዝሰርቁ መንግስታት እኮ ኢና ንፈልጥ። ናይ ብሓቂ ይድንጽወካ ሓደ ሓደ ግዜ። መንግስትኻ ከሎ፣ ውሽጥኻ ከሎ፣ እምበር ዶ ንሕና ኢና ንብለሉ ሰዓታት እኮ ኣሎ። እንታይ ዓይነት መርሕነት እዩ ዘሎ? ሕጂ ገለ ገለ ምናልባት እዚ መርሕነት እዚ እኮ ግዜያዊ እዩ። ንኣብነት ፕረዚደንት ኢሳያስ ተወሲድና፣ ኣሽሓት ፕረዚደንት ኢሳያስ መልሚሉ ፈጢሩ ኣሎ። እቶም ዝመስሎም ኣሽሓት ፕረዚደንት ኢሳያስ ፈጢሩ ኣሎ፣ ምሂዙ ኣሎ ኦልሬዲ። ኣቐዲምካ እውን ንሄለን ሓቲትካያ ጸኒሕካ ብዛዕባ ናይ ደቂ ኣንስትዮ። ደቂ ኣንስትዮ እኮ ንመጀመርያ ግዜ ኣብ ህዝባዊ ግንባር እኮ እየን ሓይሊ ዘለዎ ቃልሲ ዝመስረታ እኮ። ህዝባዊ ግንባር ንኹሉ እቲ ፊኣት ዝበሃል ብዓረብ ወይ ድማ እቲ ሶሳይቲ ምስቲ ሎወር ክላስ እዩ ዝኸይድ። ኣብ ኣስመራ ዘላ ምዕባለ ሎሚ ኣብ ተጎርባ ትረኽባ ወይ ኣብ ኦምሓጀር ትረኽባ። ኣብ ኣስመራ ዘላ ክዳን ኣብ ጫፍ ዳሉል ትረኽባ። ስለዚ እቲ ምዕባለ ኮመንሹሬት ወይ ድማ ባላንስ ዝኾነ ምዕባለ እዩ ዝሓትት ዘሎ እምበር፣ ነቲ ጫፍ ዘሎ ተቓለሰ ሕብረተሰብ ረሲዕካ ምስቲ ምዕቡል ምውንጫፍ፣ እዚ ፖሊሲ ናይ መንግስቲ ኤርትራ ኣይኮነን። እዚ ፖሊሲ እዚ ሒዙ ዝኸይድ ዘሎ ብሄረ ሕዳረብ ኣብ ጫፍ እንተልዩ፣ ንዕኡ ኣብቲ ሃየር ክላስ ከተምጽኦ ክትክእል ኣለካ። እዚ ኸኣ እቲ ፖሊሲና። ገለ ገለ ሰብ ሕጂ፣ ዋ፣ እዚ ጽርግያ እዚ ተባሕጒጉ፣ ኣስመራ ከምዚ፣ እሞ እቲ ኸ ይረሳዕ ዶ? ትረኽብ ገጠራት። የስ። ሳዋን ከባቢኣን ዱር እኮ እዩ ነይሩ ኣብቲ እዋን እቲ። ኣብ ሰብዓታት ምናልባት ንሕና ህጻናት ነርና ንኸውን፣ ኣብቲ ዘርከብናሉ ግን በረኻ ዱር ዝነበረ እኮ እዩ። ሎሚ እንታይ ይመስል ኣሎ? ኣብ በዓል እዚ ሕጂ ዲጋ ተሰሪሕሉ ዘሎ ከርከበት፣ ኣብዚ ሕጂ ዘለዎ ናይ ሕርሻን እሞ ኸኣ ኣብኡ ዝወፍር ዘሎ መን እዩ እንተልካኒ፣ ኣብቲ እዋን እቲ ካብ ገዛአን ዘይወጽኣ ዝነበራ፣ ሎሚ ሕርሻ መስሪተን ኣብኡ ክወፍራ ክትርኢ ከለኻ፣ እንታይ ዓይነት ካፓሲቲ ናይ ቢልዲንግ ተፈጢሩ? ህዝብኻ ናይ ምምዕባል እንታይ ዓይነት ስጉምቲ ተወሲዱ በዚ መንግስቲ እዚ? እዚ እዩ ዘርእየካ። ፍጹም ካብ ገዛአን ዘይወጽኣ ዝነበራ ሎሚ ነጊፈን ምስ ሰበን ይወፍራ ይኣትዋ ኣለዋ። እዚ እዩ እቲ ምዕባለ ዝበሃል። እዚ እዩ እቲ ንሓደ ህዝቢ ኣበየናይ ኣማዕቢልካ ተብጽሖ እምበር፣ ከሽኪሽካ ሓደ ፓላሶ ስለ ሰራሕካ ምዕባለ ተራእዩ፣ እዚ የዋህነት ወይ ነቲ ህዝቢ ምትላል ጥራይ እዩ ዝብል ኣነ። ልክዕ ኣብነት ናይዚ መን እንተልካና ወያነ እዩ። ዝስረቕ 10 ቢልዮን እንድሕር ጉቦ ተዋሂብዋ ወይ ድጎማ ወይ ልቓሕ ተዋሂብዋ፣ 8 ሚልዮን ኣብ ጁባኣ ኣሎ። 2 ሚልዮን መታለሊ ከኣ ሽዑ ገለ ትሰርሓሉ ወይ ጽርግያ ትሰርሓሉ ወይ ገለ መሳሊ ትሰርሓሉ። ኤርትራ ግን እዚ ኣይኮነን። መጀመርያ ፈንድ ተባሂሉ ነዛ ሃገር ክመጽእ ተኾይኑ፣ መጀመርያ እተን ኣድማዕቲ ዝበሃላ ፕሮጀክት ተዋሂቡ፣ ኣብዚአን ኢንቨስት ክኸውን ኣለዎ። ኣይኮነን ጅባኹም ሒዝኩም ኪዱ ጥራይ። እዚኣ ኸኣ እታ ትሩዝ። ብሽም መንግስትን ህዝብን ኤርትራ ምትላል ዝበሃል የለን። ንዕኡ ዝወሃብ ሉፕ ወይ ድማ ጋፕ ከኣ የለን። ስለዚ መንእሰይና ነዚ ይርኢ ኣሎ። ነዚ ርእዩ ስለ ዝመጸ ኸኣ ማዕረ ክንደይ ሓቀኛ ኣካይዳ ንኸይድ ኣለና ርእዩ፣ ናልካኻ ገጥ ኢሉ። ናይ ትማሊ ቆልዑ እኮ እዮም እዞም ዘዘሊሎም ካልእ ቅያ ዝሰርሑ ዘለዉ። ኣላሂሙና ዘበሉ። ኣስመራ ተባሂሉ ተፈከረ እኮ እዩ። ኣብ ኣጻምእ ግን ጸኒቶም እዮም። እዚ ኸኣ እዩ ምስጢር ኤርትራ። ሕጂ እውን ክላሃዩ እዮም እንድሕር ኣብዚ ገጾም ሓሲቦም። ኣነ ይዝከረኒ ባረንቱ ተታሒዛ ምስ ተባህለት ከይደቀስና ሓዲርና፣ ለይቲ ከይደቀስና ሓዲርና። ከመይ ኢሉ ወጋሕ ክንብገስ? ንግንባር። ንግንባር። ምኽንያቱ ነፋሪት፣ 97፣ 98 ወርሒ ግንቦት ነፋሪት ወዲቓ ምስ ተባህለ፣ ነቲ ጭራም ሓጺን ክንሕዝ ኣለና ዝበሉ መንእሰያት ነይሮም። ነቲ ጭራም ሓጺን በዛብህ ጴጥሮስ ዝወደቐሉ ቦታ ክንሪኦ ክንክእል ኣለና ተባሂሉ። ስለዚ መንእሰይ ኤርትራ ከምዚ፣ ኣነ ክልተ ነገር እየ። መንእሰይ ኤርትራን ህዝባዊ ግንባርን ኣነጻጺለ ኣይርእዮምን እየ። መንእሰይ ኤርትራ እኮ ክዋጋእ ከሎ፣ ጉድጓድ ክኳዓት ከሎ፣ ከይጸብብ፣ ጽባሕ ንግሆ ከየሸግረኩም፣ ኣነ ምስ ተሰዋእኩ ኣብኡ ክኣቱ ኢሉ ዝዋጋእ መንእሰይ እኮ እዩ። ከለኹ ክፍሕሮ ኣለኒ። ክፍሕሮ ኣለኒ፣ ከግፍሖ ኣለኒ፣ ኣነ እዚ ኣየእትወንን ኢሉ ኣብኡ ዝኣተዉ መንእሰያት እኮ ኣለውና ንሕና። በዚ እዚ ታሪኽ እዚ እኮ ተተንቲኑ ኣይውዳእን እኮ እዩ። እዚ እቲ ሓድጊ ናይ መንእሰይና። እዚ ኸዓ ተወራራሲ እዩ። ትማሊ እውን ተራእዩ ተደጊሙ እኮ እዩ። እንዳሰሓቐ ተሃሪሙ ከሎ፣ "ኖ፣ ነዚኣ ቀላል እያ ክዋጋእ" ኢሉ፣ "ንዓባ ግደፍ ሓንሳብ" እንዳተባህለ እኮ እዩ ይጎይ ነይሩ። ወያነ ኣብ ጸሮና ክትርፍተት ከላ እኮ መን ድዩ ረፍቲትዎ? ስለዚ ምናልባት የዋህ ጥራይ ዝብሎ ኣነ፣ መንእሰይ ኤርትራ ሓንጎሉ ክቕየር እዩ፣ እዛ ሃገር እዚኣ መንእሰይ የብላን እሞ ኢሉ ዝፈታትን ትጋገ ኣለኻ ጥራይ ዝብሎ ኣነ። ቀደም ተገሊጹ እዩ። ንሕና ሰዓት 6 ኣብ ወጋሕታ ኣለና፣ እቶም ተጻባእትና ግን ሰዓት 6 ኣብ ምዕራባ እዮም ዘለዉ። ቅድሚ ክንደይ ዓመታት ወዲ ኤፍሬም ተዛረባ ዘረባ እያ እዚኣ፣ ተፈጺማ ኸዓ። ንሕና ግን ከምኡ ኣይንምነን ኢና። ንዖም ሰላም ንምነየሎም፣ ጽቡቕ ንምነየሎም፣ ጉርብትና ኢና ንደሊ። ኩሉ ግዜ ደጋግሞ እዩ ፕረዚደንት ኢሳያስ፣ ጉርብትናኻ ሰላም እንተዘይረኺቡ ሰላም ኣይትነብርን ኢኻ። ስለዚ ጽቡቕ ንምነየሎም፣ ሰናይ፣ ምኽንያቱ ንረብሓና ኣይኮነን። ንምንቲ ምንታይ መንእሰዮም ይርፍተት ኣሎ? ደስ ይብለካ ድዩ ህይወት ከተሕልፍ? ተገዲድና እኮ ኢና ንቐትሎም ዘለና፣ ተገዲድና እኮ ኢና እምበር፣ ህዝቢ ኢትዮጵያ ነኽብሮ ህዝቢ እዩ። ግን ንግደድ፣ ኣብ ባሕርና፣ ኣብ ገዛእ ልኡላውነትና ዝመጸካ ግን ኣማራጺ የብልካን። ክትከላኸል ናይ ግድን። ክትከላኸል ግዴታ እዩ። እንተዘይኮይኑ ክቡር ህዝቢ እዩ፣ ኣዝዩ ክንቀርቦ ዘለና ህዝቢ እዩ። ነዚ ኣይተዓደለን ግን ሓደ ጁንታ ተፈጢርዎ። እዚ ጁንታ እዚ ሰላም ዝደሊ ጁንታ ኣይኮነን። መንእሰይ ኤርትራ ኣሽንኳይ ወስ ክብሉ ንሰሜን ገጾም ድሕሪ ግልጽ ኢሎም ሸይኖም እውን ድሕሪ ሕጂ ክጽበይዋ ጥራይ እዮም ዘለዎም። ምኽንያቱ እዚ መንእሰይ እዚ በየን መጺኡ ንፈልጦ መንእሰይ እዩ። ኣዝያ ጽብቕቲ ዘረባኻ ሂብካና ዘለኻ መንእሰይ በረኸት ብርሃነ። ሓይሊ ህዝቢ ኤርትራ ኣብ ትሕቲ ዝኾነ ይኹን ኩነታት ድጉል ሓዊ እዩ። ንህዝቢ ኤርትራ ከጋጊ ዝፍትን ይጠንቀቕ፣ ታሪኽ ከይጋጊ እውን ኢልካና ኣለኻ። ታሪኽ ምልስ ኢልና ምስ እንውከስ፣ ኩሉ ግዜ ህዝባዊ ግንባር ቃልሱ ንህዝቢ ኤርትራ ጥራሕ መሪሑ ዘይኮነ ቃልሱ ዓዊቱ፣ እንተላይ ንኻልኦት መውጻእቲ ሓራ ውድባት ናይ ኢትዮጵያ ዝነበራ ናይዛ ጭፍራ ይኹን ዋላ ናይ ኦሮሞ ውድባት እንዳሓገዘ እናሓገዘ ናብ ዓወት ዘብጽሐ እዩ። ህዝባዊ ግንባር እውን ብታሪኽ ምስ እንሪኦ ንወያነ ክሕግዝ እንከሎ ካብ ኣመሰራርታ ንወያነ ዝፈጠረ ባዕሉ ህዝባዊ ግንባር እዩ ፈጢርዋ ንወያነ። ደፊኒትሊ። ሃራምበ ገይሮም እዮም ሳሕል መጺኦም እኮ። ልክዕ። እሱ ከይኣክል ካላሽን ኣዕጢቑ፣ ኮንጎ ቀይሩ፣ ንሱ ንርእሱ ዘይተመገበ ፊኖ ቀሊቡ እዩ ንወያነ ታተ ኣቢልዋ። ግን ወያነ ንህዝቢ ሶሪ ኮሊፈካ እምበር ንኢትዮጵያ ክሓማምስ ኢሉ ኣይኮነን። ዕላምኦም ዝነበረ እኮ፣ ፖሊሲኦም ዝነበረ እኮ ህዝባዊ ወያነ ሓርነት ትግራይ እኮ እዩ ነይሩ። ሓርነት ትግራይ። እዚ ኣይዋጻእኩምን ዝበሎም እኮ ህዝባዊ ግንባር እኮ እዩ። ልክዕ። ሓንቲ ኢትዮጵያ እያ። ንሓንቲ ኢትዮጵያ ትብሉ ተኾንኩም ምሳኹም ኣለና ኢልዎም። ሳልኡ ኸዓ ኢትዮጵያ ሓንቲ ኮይና ጸኒሓ ክሳብ ሕጂ። ስቲል ሕጂ እውን ሕልሞም ንሱ እዩ። እታ ሽዑ ዝመስረትዋ ኣብ ውሽጦም ኣላ። ኣብ ዘረባኻ እውን በረኸት ልክዕ ምስ ዝበልካዮ ወያነ ብህዝባዊ ግንባር ምስ ተመስረተት ኣብቲ መጀመርያ እዋን እናኸደ እናኸደ ብህዝባዊ ግንባር እናተጓሰየት መወዳእታ ትግራይ ናጻ ምስ ኣውጸት ካብዚ ይቅጽልን እየ ኢላ ብህዝባዊ ግንባር ግን ተለሚና ናብ ኣዲስ ኣበባ ዝኣተወት እያ። ህዝባዊ ግንባር ድማ ሓይሉ እቲ ፍሉይነቱ እቲ ብርቅነቱ ክሳብ ኣዲስ ኣበባ ከይዱ ዝሓረረ ህዝቢ እዩ። ውድብ እዩ። ናጽነት ኮይኑ ድማ ናይ ናጽነቱ ጥራሕ ርእዩ ኣይከደን። ንጉዳያት ናይ የመን ዓሪቑ ናብ ዓወት ኣብጺሕዎም። ናይ ጅቡቲ ከምኡ፣ ጉዳይ ሱዳን፣ ጉዳይ ምብራቕ ሱዳን እናዓረቐ ኣብዚ ማእከል ኮይኑ ዝኸይድ ዘሎ፣ ሲምቦል ኮይኑ ዝኸይድ ዘሎ ውድብን ሃገር እዩ እሞ፣ ምልስ ኢልና ንታሪኽ ሕጂ እውን ናብ ወያነ ምስ እንመጽእ፣ ወያነ ድሕሪ እዚ ኩሉ ኢንተንሲቭ ኬር፣ ጽዑቕ ክንክን ተገይርላ፣ ናብ ዓወት ኣብጺሕዋ ህዝባዊ ግንባር፣ ተመሊሳ ብውድዮ ጫማ ተላኣኽነት ናይ ኣሜሪካ ክትቀትሎ ወይ ንህዝቢ ኤርትራ ክትጎብጦ ተበጊሳ። እዚ ከይኣክል ሕጂ እውን ተጨልጊማ ተሳዒራ ኣላሃዮምና ምስ በለት እውን ገና እቲ ሽርሕታታ ትቕጽሎ ኣላ። ኣብ ቀረባ ግዜ ዝወጸ ምስጢር እንታይ ኣሎ? ቅድሚ ገለ ዓመታት ብእኩብ ብዕጹው ዝገበሮ ኣኼባ፣ ወያነ ማለት እዩ። ህዝቢ ኤርትራ ብሓይሊ ይከኣልናዮን ብእገዳ ይከኣልናዮን፣ ሓሲና ሓሳሲና ኣሜሪካ ከነእግዶ ፈቲና ኣይተጻዕደን እዚ ሃገርን እዚ መንግስትን እዚ። ሕጂ እንታይ ንግበር? ነቲ ኣብ ደገ ዘሎ ኤርትራዊ ንመንግስቱ ከም ዘይሕግዝ፣ ሃገሩ ከም ዘይሕግዝ፣ ንባዕሉ ከም ዝባላዕ ዋጭ ዋጭ ክብል ከም ዝውዕል ንግበሮ፣ ንሓድሕዱ ንበታትኖ ዝብል እዩ። እሞ ኸዓ ብወያነ ኤርትራዊ ነዚ ስልጡን ህዝቢ ብተጋሩ ከምዚ ዓይነት ክፍተን ዘስሕቕ ነገር እዩ። ነዚ ሓደ ሓደ ዝደናገር ኤርትራዊ ብደገ ዘሎ ነዞም ከምዚ ዓይነት ከምዚ ብላይ ዝኾነ ምስጢር ናይ ወያነ ብኸመይ ክነቕሓሉ ትብል ኣለዎ ትብል፣ ብኸመይ ክነቕሓሉ ኣለዎ ትብል? ፈለማ በረኸት፣ ድሓር ናብ ሄለን ክመፀኪ እየ። እዚ ምስ ህልውን ዝፅብፀብ ኣይኮነን። ምናልባት እንተልዩ ምስ ህልውን ዝፅብፀብ ኣይኮነን። ሃገርካ ክዕኑ ክዘርፍ ወያነ ሓንቲ ለይቲ ተፈቒዱላ ኣብዛ ኤርትራ እንተተኣቱ ጓልና ወድና ብምሉእ ኣፅኒትዎ መሓደረ። ይፍክር ኣግሂዶም ይዛረቡ። ምናልባት ኣብ ገለገለ ሚድያታት እውን ይረኣዩ እዮም። ደቂቕ ከለኻ ፍሉይ ንክትከውን ናይ ምድላይ። ደቂቕ ከለኻ ክንዲ እምባ ክትከውን ትፍትን። መን እዩ ዝበለካ ዘየለ ኣለኹ ትብል። ወያነ እኮ የላን እኮ፣ ተደፊና እኮ እያ። ምናልባት ኣላ መስላ ኸውን ንዓ እምበር የላን እኮ። ግን ኣፋ ኣይሞተን። ክንዲዚ ዝዓንገረር ትብል ኢኻ። ንዓና ኣብ ክንድኦም ንሓፍር። ቀትርን ለይትን ሚድያ ብየማን ብፀጋም ወርዊርካ ብሓሶት ምስልታት ተዋስኦ ሰሪሕካ ፊልም እኮ እዮም ዝሰርሑ። ምስሊ ሚላኖ ናይ ህዝባዊ ግንባር ጌርካ፣ ሬንጀር ናይ ህዝባዊ ግንባር ጌርካስ ተዋስኦ ሰሪሕካስ ይኾነለይ ዶ ኸውን? ወይ ኸዓ ህዝቢ ኤርትራ ኣብ ካልእ ዘሎ ይግደሰሎም። ህዝቢ ኤርትራ ረሲዕዎም። ምክንያቱ ሓደ ተልእኹ ፈፂሙ እዩ፣ ብዙሕ ዘግደሰሎም እውን ኣይኮነን፣ ፀገም እውን የብሉን፣ ሄዴክ ናቱ እውን ኣይኮኑን። እንተመፂኦም ግን ይፈልጥዋ እዮም። ኣሽንኳይ ሎሚ በይና ተቐቢራ ምስ ሙሉእ 110 ሚልዮን ዝሓደ ሓዚልና ኢና 20 ዓመት ተጓዒዝና። በይኑ መኪትዎ 3.5 ሚልዮን ህዝቢ ኤርትራ ነዚ። ሕጂ ወያነ ደኣ እሞ ምስ መን ኮይና እያ እሞ ምስ ክንደይ ዘራያት እኮ እያ እንታይ እሞ ዘይተፈተነ ኣብ ልዕሊ ህዝቢ ኤርትራስ እንታይ ዘይተፈተነ? ሓንሳብ ብሽርሕን ጉርሕን ስነ ኣእምራዊ ኩናት መንእሰይ ከተህድም፣ ሂማን ትራፊኪንግ እኮ ኣብ ኤርትራ እዩ ጀሚሩ እኮ። መንእሰይ ኣፅኒትካ ሽዑ ስደተኛ በዚሑ ዴሞክራሲ የለን ከምዚ ይገብር ኣሎ መንግስቲ ኤርትራ ከምዚ ሂማን ራይት ዝበሃል ኣብ ኣሜሪካ ኣሎ ድዩ? 20% እሱር ናይ ህዝቢ ዓለም እኮ ኣብ ኣሜሪካ እኮ እዩ ዘሎ። 20% እሱር ናይ ህዝቢ ዓለም ኣብ ኣሜሪካ እዩ ዘሎ። ብልክዕ ፊግሩ ዘይተፈልጠ ግዳም ሓደር ኣብ ኣሜሪካ እዩ ዘሎ። ክንደይ ጠሚሙ ኣብ ኣሜሪካ ይሓድር ኣሎ። እዚ ዘይዓረኻስ ተገምጢልካ ተመጣጢርካስ፣ ግደፍ፣ ወስነኒ ዝበለ ተኣረም፣ ኮፈል፣ እስኻ ከምዚ ግበር፣ እስኻ በዚ እቶ፣ በዚ ውፃእ። ምድሪ ቤትካ ዘይፅሪኻ። መን ፖሊስ ናይ ዓለም ገይርካ? ንሕና ሃገር ኢና፣ መንግስቲ ኢና፣ ህዝቢ ኢና፣ መሰል ኣለና፣ ሙሉእ ልኡላዊ ሃገር ኢና፣ ባዕልና ክንካየድ ኢና ንብል ዘለና። ማንም ሰብ ኣይተንከፍናን። ኣብ ልኡላዊ ግዝኣትናን ደረትናን ዝመፀ ግን ኣይነፍቅድን ኢና። እዚኣ እኮ እታ ንደልያ ዘለና። ሰሪሕና ክንነብር፣ ሰላምና ክንዕቅብ ኢና ንብል ዘለና። ካልእ ኣይበልናን እኮ። ነዛ ሰላም እዚኣ ክዘርግ ንዝመፅእ ግን እዚ ቅድሚ ሕጂ ተገልፀ እዩ። ኣይነናሕሰየሉን ኢና። ጓሉ ወዱ ህዝቢ ኤርትራ ኣብኡ ዝበፅሕ እውን ኣይኮነን። ሓዊ ሓዊ ዝጨኑ መንእሰይ ኢና ኣፍሪና ዘለና። ሳዋ ነዚኣ ሰሪሓ። ነዚ ራእይ እዚ ከዓ ህዝባዊ ግንባር ሰሪሕሉ እዩ። ኣብቲ እዋን እቲ እኮ ሳዋ ክትፍጠር ከላ እኮ ብዙሕ እኮ እዩ ነይሩ። እንታይ እሞ ሕጂ ኸ ህዝቢ ኤርትራ ንምንታይ ከምኡ ክኸውን ኣለዎ? ምስ ሕነሽ ሽግር ገይሩ፣ ምስ ከምዚ ሓዊ ፃሕቲሩ፣ ባዕልኻ ተተዓባብዮ ምስ ጅቡቲ። ንሕና እኮ ምስ ማንም ዝመፀ ሕጂ እውን ክንፅሕትር ኢና። እንድሕር ደኣ ልክዕ ዶብና ተንኪፉ ክንፅሕትር ኢና። ክንፅሕትር ኣይኮናን፣ ክንከላኸል ኢና። ናይ ሕነሽ እኮ እሶም ባዕሎም እኮ እዮም ፈሪዶሞ መወዳእቱ እውን። ኣብ መን ድያ ወዲቓ? ኣብ ዝወደቐት ትውደቕ። መንግስቲ ኤርትራ ኩሉ ግዜ ብርትዒ ጥራይ ይኹን እቲ ፍርዲ እምበር ኣነ ክቕበሎ እየ ኢሉ ዝኣቱ። እዛ ናይ ትማሊ ናይ ወያነ እውን እኮ ብዝበልኩም ንኽዳነ ኢሉ። ኦኬ፣ እሞ ባድመ እንኩም ተባሂሉ። ንሕና ዝደለናዮ ጥራይ ዘይኮነስ ዘይደለናዮ ኢሉ መስፍን፣ ስዩም መስፍን ሽዑ ዓው ኢሉ ኣብ ሚድያ ረኺብና። ስለዚ ፍርዲ ኣብ ኢንፌቨር ናህና እዩ በፂሑ ተባሂሉ። ወርሒ ክልተ ወርሒ ግን ኣይፀንሐን። እቲ ፍርድስ ጥምዙዝ ስለ ዝነበረስ ክንዛተ ኣለና። ትማል እንታይ ኢልካ ዘየመዛዝን ርእሲ? ዘየመዛዝን። ተመሲሖም ድራሮም እንታይ ከም ዝኾነ እውን ኣይፈልጡን እዮም እኮ። ክልተ መልሓስ ኣብ ሓደ ርእሲ። ኣብ ሓደ ርእሲ። እዚ ቀደም ተደሪፉሉ እዩ ብፃይ ኢሳያስ ፀጋይ ዝደረሳ። እዚኦም ዘሕፍሮም የለን እኮ። እዚ ሎሚ እንተሪእናዮ ሚድያ እኮ ለይትን ቀትርን ዝልፍልፍዎ እኮ ሰልቺካ እኮ ኢኻ ትገድፍ። ነቲ ሚድያ ናቶም ሰልቺ ክትሪኦ ትደሊ ገለ ሰብ መሲሎምኻ እሞ ግን ትምሃር ከኣ። ሓሳውስ ክንድዚ ዝሓሶት ከሎ ድዩ? ክንድዚ ምህዞ ኣሎ ድዩ ኢልካ ከዓ ትገድፎ። ዝግደሰሉ እውን የለን። ኢግኖር ጌርናዮም ኢና። ንሕና ኣብኡ የለናን። ህዝቢ ኤርትራ፣ ምናልባት ንኽፈልጡ እታ ኣላህዮምና ሕጂ ምልሃይ ጥራይ ኣይኮነን። ሕጂ ዝተርፎም ኣይክህሉን እዩ። ምኽንያቱ ዝተረኣየ ሓቂ እዩ እዚ። ህዝቢ ኤርትራን መንግስቲ ኤርትራን ሰራዊት ኤርትራን ኣብ ቦትኡ ኣሎ፣ ስርሑ ይገብር ኣሎ። ኣነስ ኢሉ ወስተ ኢሉ ግን ይፈልጥዋ እዮም፣ ኣብ ቦታ ኣላ ማለት እዩ። ጽቡቕ። በረኸት ብርሃነ፣ ሽርሒ ወያነ ብላይ ጨርቂ እዩ ኣብ ቅድሚ ህዝቢ ኤርትራ ኢልካና። ሄለን ዑቕባይ፣ ናባኺ ክመጽእ። ኣብዚ ክበሃል ዝጸንሐ ነጥቢ ብወገንኪ እንታይ ትብልና? ከምታ ኣቦና ወልደኣብ ወልደማርያም ዝበላ እንድያ፣ ነዛ ዘውዲ እዚኣ ዝተንከፋ ወይልኡ እንድያ እታ ቀንዲ ዕላማ። ንህዝቢ ኤርትራን ንመንእሰያቱን ንልኡላውነትናን ንመንነትናን ክትንክፍ ዝመጸ ህዝቢ ኤርትራ ከም ንህቢ እዩ ኩሉ ግዜ። ቆፎኡ ከም ተተንከፈ ንህቢ እዩ። እሱ እዩ ከኣ እቲ ቀንዲ ዕላማ። እንታይ ስለ ዝኾነ እዮም ካምፕታት ኣዳልዮም ትግራይ? ንመንእሰይ ኤርትራ ኣይሓለዩሉን። እንታይ ስነ ኣእምሮኣዊ ኲናት ገይሮም ነቲ መንእሰይ ብኸመይ ስሒቱ ናብኡ ይኸይድ እዮም ገይሮም። ነቲ ኤርትራ እውን ኣይሓገዝዎን። ንዑ ዲሞራላይዝ ገይሮም እዮም ኣብኡ ኮፍ ኢሉ ክምገብ ክብል ከም ዝኽእል ነቶም ናቶም እዮም ዝወስዱ ነይሮም ማለት እዩ። ክንወስደኩም ኢሉ እንድዩ ነይሩ እቲ ዕላማኦም። ሕጂ ብዙሕ እዩ ተፈቲኑ እቲ መንእሰይ ናይ ኤርትራ። ኤርትራ ከዓ ካብ ናጽነት ካብ ትወጽእ ቅድሚኡ እቲ ቅሉዕ ዝነበረ ኲናት ንናጽነት ኤርትራ ንምምጻእ ስጋብ 91 ከይዱ፣ ናጽነት ከዓ መጺኡ። ብዙሕ መስዋእቲ ከዓ ተኸፊልዎ ማለት እዩ። ድሕሪኡ እውን እዛ ሃገር እዚኣ ከም ሃገር ኣይቀሰነትን። ኩሉ ግዜ ኣተኩረአን ናባና እየን ምዕራባውያን። ምኽንያቱ እቲ ረብሐአን ስለ ዘገድሰን፣ እቲ ስትራቴጂካዊ ኣቀማምጣ ናይ ኤርትራ ከዓ ስለ ዝኾነ። ድሕሪኡ መጺኡ እዚ ኩሉ ሓሊፍና ከዓ፣ ስቲል እውን እቲ መንእሰይ ይሓልፍ ኣሎ። ግን መንእሰይ ነቒሕሉ እዩ ከዓ፣ ኣይተዳህለለን መንእሰይ። ማለት ስቲል ይምክቶ ኣሎ ነቲ ዘሎ ተጻብኦታት፣ ይቃለስ ኣሎ። እዋ፣ ማለት ስዒርዎ ኢኻ ዝብል ኣነ። ስዒርዎ ቦሎኽ ኢሉ ከዓ ወጺኡ። ነቲ ዝተሓሰበ ብምሉኡ ሲ ኣበርዒንዎ፣ ኣምኪንዎ እዩ እየ ዝብል። ጽቡቕ ሄለን ዑቕባይ። ክቡራትን ክቡራንን ተኸታተልቲ EMN፣ መንእሰይ ኤርትራ ትማል ሎሚ ንመጻኢ ዝብል ዛዕባ ኣልዒልና ምስ ክልተ መንእሰያት ኣጋይሽና ኢና ነዕልል ዘለና። በረኸት ብርሃነ፣ ከምኡ ድማ መንእሰይ ሄለን። እናጠቓለልና እውን ክንከይድ፣ ከምዚ ቀዲምና እውን ተናኺፍናዮ ዘለና፣ መንእሰይ ኤርትራ ብሰለስተ ምዕራፋት ናይ ታሪኽ ተጓዒዙ፣ ሃገር ኣምጺኡ፣ ሃገር ሰሪሑ፣ ዝመጸት ናጻ ኤርትራ ድማ ዓቂብዋ፣ ብዙሕ ናይ ቀያሕትን ናይ ጸለምትን መስዋእቲ ምኽፋል፣ ድሕሪኡ ዝመጸ እውን ተደራራቢ ናይ እገዳን ናይ ተጻብኦታትን እናመከተ፣ ክሳብ ሕጂ እውን ብመኸተ እዩ ዝቕጽል ዘሎ ኢልና። ኣቐዲምኪ እውን ሄለን ዘልዓልክዮ ነይሩ። ነዚ ዋላ በረኸት እውን ተናኺፍካዮ። ነዚ መንእሰይ እዚ ኣካል ሁማን ትራፊኪንግ ጌርካ፣ ዘቑብካ ኣውጺኻ፣ መንእሰይ ዘይብላ ኤርትራ ክጸንሓካ እሞ ድሌትካ ክትገብር ዝተፈብረኸ ፈተነ እውን ኣይሰርሐን። መንእሰይ ኤርትራ ዋላ እቲ ዝርካቡ ገለ ቁጽሪ ንደገ ዝኸደ እውን ሃገሩ ይከሓደን። ኣንኮራ ተመሊሱ ንሃገሩ ዝድግፍ፣ ንሕብረተሰቡ፣ ንስድራ ቤቱ ዝጥውር እዩ መንእሰይ ኤርትራ። ንሓንቲ ደቂቕ እንትኹን ሃገሩ ዘይርስዕ መንእሰይ ዘለና ኣብዚ ሃገር እዚ። ከምኡ ስለ ዝኾነ ዝገለገለ ናብ ትግራይ ዝወፀ መንእሰይና እውን እዛ ጭፍራ እዚኣ እንታይ እያ ገይራ? ኣብኡ ተጸበ ትብል ዕድላቱ ንእስነቱ የሕቅቕ። ደድመጸ ናይ ኣሜሪካ ናይ ኣውሮፓ ዕድላት ግን እቶም ተጋሩ እዮም ክኸድሉ ጸኒሖም። እሞ እቲ ዕድላት ጥራሕ ከይውሰድ እውን ስም ናይ ኤርትራ እውን እናወሰድካ ብስም ናይ ኤርትራዊ ተጋሩ ክኸድሉ ጸኒሖም። እዚ ከይኣክል እቶም ኣብኡ ዝነበሩ ሓለፍቲ ናይቲ ትካል መዕቆቢ ስደተኛታት ዝበሃሉ ተጋሩ እውን ከብዶም ጥራሕ ዘይኮነ ኣሕቢጦምሉ፣ ህንጻታት ቦላስታታት ናይ ውልቃኦም እዮም ሰሪሖምሉ ብዋጋ ናይ ህዝቢ ኤርትራ። እቲ ኣብኡ ዘሎ መንእሰይ ኤርትራ እንታይ ይምገብ? ንዑ ዝመጸ መግብታት ከይግዛኣሉ እውን በቲ ገንዘብ ንዑ ዝረኸበ መግቢ እንዳብላዕኻ እቲ ወጻኢታት ተኸፊሉ እንዳበልካ ኩሉ ናብ ውሽጣዊ ረብሓታትካ ይክውዕል ጸኒሑ። ስለዚ መንእሰይ ኤርትራ እውን ነዚ ክነቕሓሉ ከም ዘለዎ ኣብ ትሕቲ ዝኾነ ይኹን ኩነታት ኢኹም መልእኽትኹም ኣሕሊፍኩም ዘለኹም። ኣብ መወዳእታ በዚ ኣጋጣሚ እዚ ክሓልፍ ኣለዎ ትብልዎ መንእሰይ ምስ ሕሉፍ ቅያ ታሪኽና፣ ምስ ሕሉፍ ዝተፈጸመ ታሪኽና፣ ምስ ፍሉይነት ናይ ህዝቢ ኤርትራ ብኣጠቓላሊ ክበሃል ኣለዎ ትብልዎ ብኣኻ ክጅምር፣ በረኸት ብርሃነ። ምናልባት ገሊጽካዮ ኢኻ። መንእሰይ ኤርትራ ግን እንታይ ይጎድለና እንተ ኢልና፣ ገና እቲ ታሪኽ ኣይተበርበረን ኣሎ። እቲ ሕሉፍ ታሪኽ፣ እዚ መንእሰይ እዚ መንቀሊኡ እንታይ እዩ እንተ ኢልካስ፣ ካብቲ ነናእሽቱ ዕላላት ናይቲ ኣብ መዓልታት ናይ ዓመታዊ መስዋእቲ ወይ ኣኒቨርሳሪ፣ ካብ ገለ ገለ ዕላላት ናይ ዓበይትን ጀጋኑን ካብዚ ዝቆልቦ ሓደ ሓደ ተዘይኮይኑ፣ ብመደብ ታሪኽ ተሰኒዱ ኣይተመሓላለፈን ኣሎ። እዚ መንእሰይ እዚ ሙሉእ ብሙሉእ እዚ ታሪኽ እዚ እንተዝረክብ ከ እንታይ ምኾነ ንዝብል ዘይግለጽ ብርዒ ምኾነ ነይሩ። ሙሉእ ምኾነ ነይሩ። ኦፍ ኮርስ ዝጎደለ የብሉን። ለበዋ ዘድልዮ መንእሰይ እውን የብልናን። ግን እዚ ታሪኽ እዚ ክብርበር ክኽእል ኣለዎ። ምስ ነፍሲ ወከፍ ዝስዋእ ጅግና ተጋዳላይ መጽሓፍ ሙሉእ ታሪኽ ኣሎ። ምስ ነፍሲ ወከፍ ሎሚ ኸዓ ጀጋኑና ይኸዱ ኣለዉ በብሓደ። ዋላ እቲ ታሪኽ ይወረስ፣ እቲ ታሪኽ ግን እቲ ውርሻ ኣሎ፣ ግን ክግለጽ ክኽእል ኣለዎ። ኦፍ ኮርስ እዚ ምስጢራዊ ኣካይዳ ወይ ድማ እቲ ኣነ እንታይ ገይረ እንታይ ሰሪሐ ዝበሃለሉ እዋናት ኣብ መድረኹ ሰሪሑ እዩ። ኣብቲ እዋን እቲ ኦፍ ኮርስ እዋኑ ነይሩ ክኸውን። ሕጂ ግን እዚ ወለዶ እዚ ናይ እዚ ሕጂ ቅያ ዝፍጽም ዘሎ እኮ ናይ 2000 እተወልደ ወይ ቅድሚኡ ብቁሩብ ዓመታት ኣብ ተስዓታት እተወልደ እኮ እዩ። እዚ ታሪኽ እዚ ካበይ ነቒሉ ወሲድዎ ተኢልካ፣ ከምቲ ኣቐዲምና ዝገለጽናዮ ኣብ ደሙ ዝሰረጸ ሓደ ረቂቕ ባህሊ ወይ ረቂቕ ምስጢር ኣሎ፣ ሓይሊ ኣሎ። እዚ እዩ ነቀይ ዘብሎ ዘሎ እምበር ታሪኽ ክሳብ ሕጂ ተሰኒዱ ኣይሰገሮን ኣሎ። ስለዚ ኣብ ታሪኽ ሓደ ድኽመት ኣለና በሃላይ ኣነ። እዚኣ ከም ለበዋን ከም ነቐፌታን ዋላ ንውሰዳ። ሓደ ተኣምር ዝሰርሐ ተጋዳላይ ወይ ጅግና ንበሎ፣ ስው ኢሉ ኸይድ። ኣነ ደኣ እሞ እንታይ ሰሪሐ? ኣለዉ እንዶ በዓል እከለ ይብል። ዓቕምኻ እንዶ ዘቱ ስኻ። እቲ ዝረኣኻዮ፣ እቲ ዝተግበርካዮ፣ ስኻ ዝፈጸምካዮ ታሪኽ ናትካ ተንትኖ። መንእሰይ ኣውርሶ። ኣነ ንእሽተይ እንተላትኒ፣ ዓቕሚ ኣሊና ዲና ኣነን ሄለንን ኮፍ ኢልና ዘለና፣ ግን ዓቕምና ከ ዘይነበርክት። ንእሽተይ ወላ ትኹን ዘይንገልጽ፣ እዚ ደሓር ታሪኽ ህዝቢ ኤርትራ እኮ ርኡይ እዩ። ማንም ሰብ ክትንትኖ ዝኽእል እዩ። ነፍሲ ወከፍ ኤርትራዊ እውን ዜግነታዊ ግዴታ ኣለዎ። ግዴታ ከኣ ኣለዎ። ስለዚ እዚኣ ሓንቲ ታሪኽና ክትንተን ክኽእል ኣለዎ። እዚ ብመልክዕ ሲምፖዚዩም በሎ፣ ሰሚናር በሎ፣ መጽሓፍ በሎ፣ ፊልም በሎ፣ ብዙሕ ክስነድ ዝግብኦ፣ ሕራይ ገለ ናይ ስነዳን ምርምርን ክፍሊ ይህሉ ኸውን። እዚ ብግዚኡ ይወጽእ ኸውን። ሕጂ ኣብ ምእካብ ሪሰርች ክካየድ ክኽእል ኣለዎ። ብርኡይ ስለ ዝኾነ ብዙሕ ሪሰርች ዓሚቕ ኢንቨስቲጌሽን ዘድልዮ እውን ኣይኮነን። ርኡይ ኣብ ሻሎው ኤርያ ተቐመጠ ታሪኽ እዩ ዘለና ንሕና። ነዚ ታሪኽ እዚ በርቢርና ንመንእሰይና ነሰጋግረሉ። ሓደ። ካልእ መንእሰይና፣ ቀደም ዝነበረ መንእሰይን ሎምን ብእንታይ ዓይነት ብድሆታት ተኸቢቡ ኣሎ ክንፈልጥ ክንክእል ኣለና። ከም ዝበልናዮ ስውር ዝኾነ ምስጢራዊ ወራር ኣሎ። ርኡይ ዝኾነ ወተሃደራዊ ወራር፣ ፖለቲካውን ወተሃደራውን ወራር ኣሎ። ቁጠባዊ ሽርሒ ኣሎ። ብዓቢኡ ኸኣ ስነ ኣእምራዊ ወራር ኣሎ። ቴክኖሎጂካል ወራር ከኣ ኣሎ። ቴክኖሎጂ 80 ካብ ሚእቲ ክፉእ ተኾይኑ 20 ፐርሰንት ጥራይ ጽቡቕ። ነታ 20 ፐርሰንት ሒዝካ ክትከይድ፣ እዚ ብድሆታት እዚ ተሸኪሙ እዩ እዚ መንእሰይ ዝኸይድ ዘሎ። ኣብ ርእሲ እቲ ተጻብኦ ናይ ርኡይ ዝኾነ ልኡላውነት ናይ ምግሃስን ናይ ክትወርር ኢልካ ናይ ምፍታንን፣ እዚ ዝጠቐስናዮም ካልኦት ወራራት ከ ኣለዉ። መንእሰይና ነዚ ኣደራዕ እዚ ሒዙ ኸይድ ዘሎ። ቀደም እኮ ደሓን ቴክኖሎጂ ነበረን፣ ስነ ኣእምራዊ እውን ብዓቕሙ ኣብ ሕቡእ ሜዳ ኢና ነርና፣ እዝኒ እውን ኣይንገብረሉ ነርና። ሕጂ ግን ኣብ ማእከል ህዝቢ ዓለም ኢና ኮፍ ኢልና ዘለና፣ ናጽነትና ኣዊጅና ኣብ ሓንቲ ሃገር። ስለዚ ግድን እዩ ሓደ መኸተ ዘድልዮ ጉዳይ እዚ እውን። ስለዚ መንእሰይ እዚ ተሸኪሙ ከም ዘሎ፣ ሓደ ዱዋል ዝኾነ ቻለንጅስ እዩ ዘለዎ። ክልተ። ናይ ወታደራዊ ግጥም ጥራይ ኣይኮነን። ስነ ኣእምራዊ ግጥም ኣሎ፣ ወታደራዊ ግጥም ኣሎ፣ ፖለቲካዊ ግጥም ኣሎ፣ ቁጠባዊ ግጥም ኣሎ። ብዓቢኡ ኸኣ ስነ ኣእምራዊ ግጥም ኣሎ። ነዚ ስነ ኣእምራዊ እዚ ክንሰግር፣ ሕጂ ደገ ዘሎ መንእሰይ ወይ ድማ ሓፈሻዊ ገለ ኢልና ጸኒሕና። ኣነ ህዝቢ ኤርትራ ኣብ ዝኸደ ይኺድ፣ ኣብ ዝሃለወ ይሃሉ፣ ሃገሩ ልዕሊ ዝኾነ ይኹን፣ ኮም ተባሂሉ ተጠርኒፉ ዝነብር እኮ እዩ፣ ዋላ ኣብ ደገ ዘሎ። ዋላ እቲ ሓደ ክልተ ንብሎ ዘለና እውን ብረብሓ ተዓሰበ ጥራይ እዩ። ረብሓ ዝሰዓሮ፣ ዋላ ኣብ ገድሊ እንተዝህሉ እውን ከምኡ ምገበረ እየ ዝብል ኣነ። እቲ ከምኡ ዓይነት ሰብ ምስ ግዜ፣ ምስ ንፋስ ዝቕየር እንድሕር ኮይኑ ኣየርብሓካን እዩ እዚ። ከምቲ ግለት ንብሎ ግለት እዩ እዚ። ንረስዓዮ። ኣብ እኽሊ ክርዳድ ኣሎ፣ ክርዳድ እዩ። ብቁጽሪ እውን ኣዝዩ ውሑድ እዩ እኮ። ብቁጽሪ ኸኣ ኣቐዲመ እኮ ኢለ 0.0001 እዩ። ምስቲ፣ ስለዚ ኣየድልየናን እዩ እዚ። ዘድልየና እንተኾይኑ ኸኣ ሃገሩ ዌልካም ይጸንበር። ኣብቲ መትከል ይጸንበር። መትከል ዝቕየር የብልናን ንሕና። ካልእ መንእሰይ ናይ ቀደም ከምዚ ነይሩ፣ እዚ ሕጂ ዘሎ መንእሰይ ገለ ገለ ሓደ ሓደ ግዜ በጫቕ ዝብል መንእሰይ ናይ ሕጂ እምበሽ ምስ ብልሓቱን ምስ በሊሕ ኣእምርኡን ዘሎ መንእሰይ እዩ ዘለና ሕጂ። ነዚ መንእሰይ እዚ ክንንእዶን ከነተባብዖን ጥራይ ዘለና። ተኣምር ሰሪሑ ንዓለም እኮ እዚ ትማሊ ዝረኣናዮ እኮ እዩ። ህዝቢ ኤርትራ፣ ሰራዊት ኤርትራ፣ መንግስቲ ኤርትራ፣ ዋ፣ እዚ መንግስትን ሰራዊትን ኤርትራ ካበይ ወፂኡ፣ እንታይ ዓይነት ተኣምር ሰሪሑ፣ ወላ ንዓና እውን እኮ ደንፂና እኮ እዩ። ንዓና እውን እኮ ንሕና ዲና ሰሪሕናዮ ክሳብ ንብል ኮይንና እኮ። ስለዚ ኣሜሪካ ትኣክል እኮ ብሰራዊት ኤርትራ እኮ እያ ዘሚራ እኮ። ስለዚ እዚ መትከል እዚ ዝቕየር መትከል ኣይኮነን። ንሕና ክንገብሮ ዘለና ግን ሓንቲ እዛ ታሪኽ ናይ ምውርራስ ክትህሉ ክትክእል ኣለዋ። ምናልባት እዚ በዓል ንስኻትኩም፣ በዓል ኣቶ ኤፍሬም ግደ፣ ትተናኽፎ ዘለኹም ቀሊል ኣይኮነን። ኩሉ እዩ ኣብኡ ዝጓየ፣ ኣብቲ ሬድዮ እዩ ዝጓየ። ቅድሚ ሕጂ እውን ተደዋዊልና ገለ ኣዕሊለካ ነይረ። ንቼልሲን እዘን ናይ ዩሮፕያን ሊግ ዘለዋ ቲምስ ዝጠፍእ ግዜ ወይ ካቨሬጅ ንምንታይ ንታሪኽና ዘይወሃብ? ኦኬ፣ ፕሮፌሽን እዩ፣ ኣይወሃቦ ግዜ፣ ኣይወሃቦ ስፖርት ኣገዳስነት የብሉን ኣይብልን እየ። ምኽንያቱ ብስፖርት ዝተሰማናሉ እዋናት እውን ብዙሕ እዩ። እዚ ትማሊ ትማሊ በዓል ቢንያም ግርማይ ዘርኣይዎ ቅያ ሎሚ እውን ወፂኡ ርእየ ኣብ ኢንተርነት፣ ሃገሩን ስሙን ኣስሚዩ ዝብል ቀዳማይ ወፂኡ ኣብ ኣፍሪቃ ዝብል ከንብብ ፀኒሐ ቅድሚ ኣብዚ ምምፀኤ እውን። ቀሊል ኣይኮነን ስፖርት ዝፃወቶ ግደ። ግን እሱ ድዩ ንዕኡ ጥራይ ዲና ካቨሬጅ ክንህብ እንተኢልና 2 ሰዓት ሰዓት እሞ ንግሆን ምሸትን ዝደጋገም ከሎስ ዋይ ታሪኽና ከ ዘይደጋገም? ሓንቲ ደርፊ ናይ ሜዳ እንተሰሚዕካ እኳ ሓንጎልካ ኣብ ኦፍ ከይዱ ኣብ ቀጥታ ስምዒት ትሽመም። ምኽንያቱ ሰውራዊ ደርፊ ንባዕላ ሓንቲ ታሪኽ እያ። ሓንቲ መዝሙር ከም ተራ ደርፊ ኣይኮነትን። ንሓንቲ ሓደ ስዉእ ትገልጽ እያ። ንሓደ ምስሊ ናይቲ ቃልሲ ተምጽኣልካ እያ። ግደፎ እቲ ካልእ ታሪኽ፣ ዋላ እቲ ደርፊ ታሪኽ እዩ ናይ ሰውራ። ስለዚ እዚ ሓደራ ክብሎ ዝኽእል እዚ እዩ። ምናልባት ካልእ ለበዋ ዘድልዮ ኣይኮነን። ህዝቢ ኤርትራ፣ መንእሰይ ኤርትራ ለበዋ ዘድልዮ ኣይኮነን። ዘዝተፈጥረ ኣብ ውሽጡ ዝተሰረተ ረቂቕ ሓይሊ ስለ ዘለዎ ድምብርጽ ዘብል የብልናን። ህዝቢ ኤርትራ በዚ በጨቕ ዝብል ዘሎ እዝኒ እውን ኣይገብረሉን እዩ። ንሕና ተዓዊትና ኢና፣ ኣብዚ ብጻሕ በጺሕና ኢና። ኣነ ዝብል ወዲእና ኢና ምዕራፍና ንሕና እየ ዝብል ኣነ። ጽቡቕ፣ በሬ። ሰውራዊ ደርፍታትና ኣካል ሰውራዊ ክብርታትናን ኤርትራዊ ክብርታትናን እዮም ትብል እውን ጽቡቕቲ ነጥቢ ዛዚምካልና። ሄሉ፣ ናባኺ ክንመጽእ። ሄለን ዑቕባይ፣ ኣብ መጠቓለሊ ምስዚ ልዒልና ዘርፈድና ዝጸናሕና ዕላል መንእሰይ ኤርትራ ትማል ሎሚ ንመጻኢ ዝብል ዋና ዛዕባ ኣልዒልና ኢና ክንዛተ ጸኒሕና እሞ ኣብ መጠቓለሊ ብኣጠቓላሊ ካብቲ ክለዓል ዝጸንሐ ነጥብታት ምርኩስ ምግባር እንታይ መዛዘሚ ቃል ትገብርልና? ሄለን ዑቕባይ። ንሱ እዩ። እቲ መንእሰይ ኤርትራስ ለበዋ ደድልዮ መንእሰይ ኣይኮነን። ባዕሉ ስፔሻል ብሃገሩ ዝመፀስ ባዕሉ ዝለዓል መንእሰይ እዩ። ከም ቀደምና ኩሉ ግዜ ድልዋት ኮይንና ነቒሕና፣ በቲ ፍራዛናን ብረትናን ሒዝና ከም ቀደምና ቃልስና ክንቅፅል ጥራሕ እዩ ዝብል። ምክንያቱ ተፃብኦታት ኩሉ ግዜ ብርእሰና እዩ። ኩሉ ግዜ ብዝተጠመትና ኢና ማለት እየ። እዚ ዞባ እዚ ሲ ሰላም ዘይብሉ ዞባ እዩ። ንፅዕር ኣሎ መንግስትና። ከም ዝበልካዮ ዓንተወይ ንኩለን ሃገራት ሰላም ንኸምፅእ ጎረቤትካ ክሳዕ ዘይቀሰነ ኣይትቐስንን ኢኻ። ምስቲ ዘለና ናይ ምዕራባውያን ምጥማት ማለት እዩ። ጠመተ ኣብ ርእሴና ዘሎ ኩሉ ክሳዕ ዘሎ እንታይ ኢና ክንብል ዘለና? ኩሉ ግዜ ቃልስና ክቕፅል እዩ ክሳዕ እታ ኤርትራ ኣብ ትደልዮ ደረጃ ነብፅሓ ማለት እየ። መንእሰይ ኤርትራ ከዓ ለበዋ ዘድልዮ መንእሰይ ኣይኮነን። ኩሉ ግዜ ንቑሕ መንእሰይ እዩ፣ ምዕቡል መንእሰይ እዩ። እንታይ ይገብር ዝፈልጥ መንእሰይ እዩ ኤርትራ። ንቐደም ኣብ 60ታት ነዚ ሕጂ ዘሎ ግዜ ዘማዕደወ መንእሰይ ኤርትራ እዩ። ሕጂ ኣቦታትና ኮይኖም ዘለዉ ማለት እዩ። እቲ ዘሎ ኤርትራዊ መንእሰይ ሕጂ እውን እዞም ንኣሽቱ ወለዶ ናይ ኣያታቶም ሒዞም ዝሓልፉ ዘለዉ መንእሰያት እዮም። ለበዋ ዘድልዮም መንእሰያት ኣይኮኑን። ሕጂ እውን ከም ቀደምና ክንከውን እየ ዝብል መንእሰይ ኤርትራ ማለት እዩ። ሕራይ እሞ ኣጋይሽና፣ መንእሰይ ሄለን ዑቕባይ ከምኡ ድማ መንእሰይ በረኸት ብርሃነ ኣብዚ ሎሚ ኣልዒልናዮ ዝጸናሕና ዕላል መንእሰይ ኤርትራ ትማል ሎሚ ንቐጻሊ ብዝብል ዕላል ዝሃብኩምና ሰፊሕ መግለጽን መረዳእታ ዘሕድር ኣገላልጻን ብጣዕሚ ኢና ነመስግነኩም። ኣብ ካልእ እዋን እውን ብኻልእ ተመሳሳሊ ዛዕባታት ሒዝና ክንራኸብ ተስፋ ንገብር። ሎሚ ግን ብስም ኩሎም ተኸታተልቲ ኤኤምኤን ብዙሕ ነመስግን። ከምኡ ድማ ሰኣልትና፣ ብየማነይ ዘሎ ሰሎሙን ደበሳይ፣ ፊት ንፊተይ ዘሎ ካልኣይ ሰኣልና ድማ ሚካኤል ሕዝቅያስ ኢና። ብምድላውን ብምቕራብን እውን ምሳኹም ዝጸናሕኩ ዮናስ ኣብርሃም ገርኣልፋ። ክሳብ ከምሎም ኣብ ዘዘለናዮ ሰላም ሰፎነ ቅነ ንኹልና። ምስ ኣጋይሽና ሄለንን በረኸትን ብምዃን ብሩክ ቅነ ተኸታተልትና።